ኣይሓደግካንን። ኪሒታትሲ ሓይሊ ዘይብለን ህዝብታቲ ኣብ ከውሒ ገብራ ኣባይቲ። እንደገና ኪሒታትሲ ሓይሊ ዘይብለን ህዝብታቲ ኣብ ከውሒ ገብራ ኣባይቲ። ንዓይ ግና ጽኑዕ ግንበይ ሃዲመ ዘዕቅበሉ ኣለኒ ስምካ እስኪ ንበሎ። ስም እግዚኣብሔር ጽኑዕ ግንቢ እዩ። ጻድቕ ናብኡ ሃዲሙ ይዕቁብ። ጽኑዕ ግንበይ ኢኻ ሃዲመ ዘዕቁበሉ ኣለኒ ስምካ። ንጸሊ እስኪ፣ ሓንሳብ እስኪ ንጸሊ። ጎይታ ይባረኽ፣ ደስ ይበለና። ረድኤት ኣምላኽ እስኪ ንሕሰቦ ሓንሳብ ዝገበረልና እግዚኣብሔር፣ ዝጓሰየና፣ ዝሓለየልና። ኢየሱስ ኣባኻ፣ ሕጂ እውን ኣባኻ፣ ኢየሱስ ኣባኻ፣ ኣባኻ። ኣባኻ እውከል ኣለኹ፣ ኣባኻ እውከል ኣለኹ። ሕጂ እውን ኣባኻ፣ ኢየሱስ ኣባኻ፣ ሕጂ እውን ኣባኻ፣ ኢየሱስ ኣባኻ፣ ኣባኻ እውከል ኣለኹ፣ ኣባኻ እውከል ኣለኹ፣ ኣባኻ እውከል። ሃሌሉያ። ኣቦይ ተመስገን። ኢየሱስ ዓቢ ኢኻ። ኣሜን። ኣቦ ስለ ትፈትወና ተመስገን። ንሕና እውን ኣዚና ኢና ንፈትወካ። ብናይ ዘለኣለም ፍቕሪ ዝተፈቐረና ህዝቢ ኢና እሞ ተመስገን። ንዕኡ ነቲ ዘፍቅረና ዘሎ ተባሂሉ ተጻሒፉ፣ ሕጂ ሕጂ ተፍቅረና ስለ ዘለኻስ ነመስግነካ ኣለና። ብፁዓን ኢና፣ ተመስገን። ዋው ኣምላኸ። ወእስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን እዩ ከማኻ ተባሂሉ ተጻሒፉ። ናትና ግን ወጎይታ ፍሉይ ይብል እዩ። ናትና ግን ኪኒ እዩ። ናትና ግን ሓለፉ እዩ። ንዓኻ ንኣምላኽ መልክዕ ባርያ ክትወስድ ሰብ ክትከውን፣ ብኹሉ ንብረትካ ከም ሰብ ኮንካ ክትርከብ ዝገበረ፣ ዝፋንካ ክትሓድግ፣ ንዘለኣለም ድሒንና ክንተርፍ ዝገብር፣ ንስኻ ናብ ታሕቲ ንዓና ግን ናብ ላዕሊ፣ ንስኻ ናብ ሞት ንዓና ናብ ህይወት፣ ንስኻ ናብ ውርደት ንዓና ግን ናብ ክብረት። ኣቤት ዕጫ፣ ኣቤት ዕድል። ጎይታ ነመስግነካ ኣሎና፣ ክብሪ ንህበካ ኣሎና። ብኸምዚ ክቡር ዋጋ ዝተዓደግና፣ ብኸምዚ ብሉጽ ፍቕሪ ዝተፈቐርና ህዝቢ ኢና እሞ ተመስገን። ሃሌሉያ። ስለዛ ምድሓን እዚኣ፣ ስለዛ ፍቕሪ እዚኣ ነመስግነካ ኣሎና፣ ክብሪ ንህበካ ኣሎና። ወኣምላኽ መዓስ ዝኣኺሉ መዓልታዊ ድማ ትጓስየና፣ ተእትወና፣ ተውጻና፣ ተቐምጠና፣ ተተስኣና። ከም ቃልካ ክኣቱን ክወጽእን መጓሰይ ክረክብ እዩ ተባሂሉ ከም ዝተጻሕፈ፣ ኣብ ምእታውናን ምውፃእናን ጉስነትካ ስለ ዘይተፈለየና ነመስግነካ ኣለና። ንሓዋሩ ድማ ኣይክፍለየናን እዩ እሞ ኣምላኽ ክብሪ ንበካ። ጎይታየ፣ ሓደ መዓልቲ ኸ ክትመጽእ ኢኻ፣ ክትወስደና ኢኻ፣ ክንከይድ ኢና። ንሓዋሩ ድማ ምሳኻ ኣብኡ ክንነብር ኢና። ሽዑ ድማ ጽቡቕ ጌርና ክንርእየካ ኢና። ከምቲ ዝተፈለጥናዮ ጌርና ክንፈልጠካ ኢና። ገጽካ ምስ ረኣና ኣብ ዘይንገር ሓጎስ ክንሕጎስ። መርዓዊ ክትመጽእ ቀረባ ስለ ድኾንካ ዝተመስገን። ኣብ ኣፍ ደገ ኢኻ እሞ ተመስገን። ተስፋና ኣይክድንጉን ኢኻ እሞ ተመስገን። ናፍቖትና ኣይክድንጉን ኢኻ እሞ ተመስገን። ሽዑ ተወፀልና፣ ሽዑ ኸነመስግነካ ኢና። ሽዑ እንተኸኣልናዮ፣ ሽዑ ጥዑይ ጌርና ኸነኽብረካ ኢና። ሽዑ ጥዑይ ጌርና ኸነምልኸካ ኢና። ሽዑ ናይ ልብና ተመልኣልና። ኣባ ንፈትወካ። ህዝብኻ ኢና፣ መጓሴኻ ኢና። ኣብ ቅድሜኻ ኣለና። ነብስና ዕለት ዕለት ትናፍቐካ፣ ትብህገካ፣ ትደልየካ፣ ተናድየካ፣ ሃሰው ትብለካ። ምሳና ኸለኻ ንናፍቐካ፣ ደይርሓቕካ ኽነስኻ መንሽና ንደልየካ። ከመይሲ ተደሊኻ ኣይትጽገብ፣ ተረኺብካ ኣይትምኖ። ኪኖ ቃላትና፣ ኪኖ ሓሳብና፣ ኪኖ ንርዳእና፣ ኪኖ ምስትውዓልና ኢኻ እሞ ተመስገን። መን ምዃንና ንፈልጥ፣ ግና በየናይ ፍቕሪ ከም ተፈቕርና ኸዓ ንፈልጥ። ብመን ምዃንና ዘይኮንና ግን ስወ ጎይታ፣ ብመን ምዃንካ ንሕጎስ ኣለና። ብኡ ድማ ንነብስና ንርኢ ኣለና። ብኡ ድማ ንዕድልና ንርኢ ኣለና። ክብሪ ንህበካ። ኣምላኽ፣ ቃልካ ስለ ትባርኸና፣ ብነገር ኩሉ ክብሪ ንህበካ ኣለና። ብኢየሱስ ሓያል ስም ጸሊና። ኣሜን። ሃሌሉያ። ጎይታ ይባረኽ። እዚኣ ሰዓት እዚኣ ኣይተቐየረትን ደላ። ግን ኣጆኹም ሎማ ዓንቲ ሓፃር ሰዓት ተኣኽለና እያ። ከላይ ኣብዚ ስርዓት ከዓ ስለ ዘለና፣ በዚ ከዓ ክንሰብኽ ስለ ዝኾንና ማለት እዩ። እዚ ይሰብኽ እዩ ደሎ ኣብዚ ኮይኑ ምሽ? ከይኣትዎ ዳ ኣብቲ ካልእ ኣገልግሎት እምበር፣ ኣብዚ ኮይኑ ዝስ ይሰብኽ እዩ ደሎ። እንታይ ድብል ደሎ? መይቱ። ኢየሱስ እንታይ ኮይኑ? ተቆሪሱ። ደሙ እንታይ ኮይኑ? ፈሲሱ። ይዛረብ እዩ ደሎ፣ ይነግር እዩ ደሎ። ክብሪ ንኣምላኽ ይኹን። ኢልካ ሸሓኒ ገለ ኣይኮነን። ቋንቋ እዩ፣ ዘረባ እዩ፣ ኣጋንንቲ ይርድኦም እዩ፣ መናፍስቲ ከይፈልጥዎ እዮም። ነብስና ከዓ ጽቡቕ ጌራ ትፈልጦ እያ። ነዚ ክንዝክር ከለና ምዚ ምትእስሳር ኣለና። መቕጻዕቲ ናይ እዚ ደሙ ክፈስስ ከሎ ሎማ ዓንቲ እንታይ ኢና ንብለላ? ፈሲሱ እዩ። ፈሲሱ ማለት ከዓ ተማሒርና ማለት እዩ። ድሒና ማለት እዩ። ተሰጋጊርና ማለት እዩ። ይእወጅ እዩ ዘሎ ኣምላኽ። እሱ ጥራይ ግን ኣይኮነን ከዓ ድእወጅ ዘሎ። ሓደ ኢና ከዓ ንብል ኣለና። ካብ ሓንቲ ጽዋዕ ኢና ክንሰቲ፣ ካብ ሓንቲ ሕብስቲ ኢና ንካፈል ዘለና። እንታይ ኢና ከዓ ኢና ንብል ዘለና? ሓደ ኢና። እቲ ሓደ ኣይበልጽን እዩ፣ እቲ ሓደ ከዓ እንታይ ኣይገብርን እዩ? ኣይንእስን እዩ። ሓወይ ኣይትበልጽን ኢኻ ካብ ማንም፣ ሓፍቲ ኣይትንእስን ኢኻ ካብ ማንም። ኩልና ማዕረ ኢና። ክብሪ ንጎይታ ይኹን። ንሰብ ከዓ ብኡ ንርኣዮ ኢና። ካብዚ ክትቆርስ ከለኻ ምስ ኣሕዋተይ ሓደ ኢኻ ትብል ኣለኻ። ታሕቲ ይኮንካን ላዕሊ ይኮንካ። ንእሽተይ ኣይኮንናን ዓብዪ ይኮንና። ኣሕዋት ኢና። ኣካል ኢና። ሃሌሉያ። ደስ እዩ ዝብለኒ። ካብዚ ዝዓቢ ሞት የለን። እዚ መስዋእቲ ናይ ጅግና ኣይኮነን። መስዋእቲ ናይ ጎይታ እዩ። ናይ ጅግና መስዋእቲ ኸማን ክብረት ኣለዎ። ክቡር እዩ። ናይ ጎይታ ግን ክንዮ ቃላት፣ ክንዮ ቋንቋ እዩ። በዚ ምድሓን ዝንምካሕ ክንደይ ኢና? ደስ ዝብለና ክንደይ ኢና? ነቋፅሮ ክንደይ ኢና? ኧረ ካልእ ቁፅሪ 2 እዩ ኣሕዋተይ። እንድዒ ቁፅሪ 2 እውን እንተኮይኑ ኣነ ከምኡ ድብል ዘለኹ። ካብዚ ንኔው ኣነ ጎይታ፣ ካብዚ ንኔው ከፍቅረኒ ዋላ ሓንቲ ይፅበየኒ። ተወዲኡ። ኣርባዕተ ነጥቢ ጌርና ኢና፣ ፌርማ ጌርና ኢና፣ ማሕተም ጌርና ኢና። ክብሪ ንኣምላኽ። ስለዚ ዕርፍ ኢልና ኢና ንነብር፣ ቅስን ኢልና ኢና ንነብር፣ ንዘልል፣ ንነጥር፣ ንሕጎስ። እንታይ እዮም ኮይኖም? ተሰቒሉ፣ ፈሲሱ፣ ኣድሒኑ። ጎይታ ይባረኽ። ኢየሱስ ጎይታ እዩ። መልእኽቲ ያዕቆብ ከምዚ ኢሉ፣ ሎማዓንቲ እታ ክብል እየ፣ በብዓይነቱ ዝኾነ ፈተና ክበጽሓኩም ከሎ፣ በበይኑ ፈተና ክበጽሓኩም ከሎ። ምዕራፍ 1 ሕጽር ኣቢለ ክውዳእ እየ። ግልጺ ኣምላኽ ይመስገን። ቀንዲ እቲ ሓሳበይ እታ መልእኽቲ እያ። እግዚኣብሔር ይባረኽ። ከምዚ ኢሉ ያዕቆብ ምዕራፍ 1፣ ወላ ካብ ቁጽሪ 1 ንጀምራ። ያዕቆብ ናይ ኣምላኽን ናይ ጎይታናን የሱስ ክርስቶስ ባርያ፣ ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም ኣሎ። ሰላም። ኣሜን። ኣሕዋተየ፣ በበይኑ ዝኾነ ፈተና እንተበጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ፣ ብሓንቲ እኳ ከይጎደልኩም፣ ፍጹማትን ሙሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። ሓደ ካባኻትኩም ጥበብ እንተጎደለቶ ግና፣ ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ፣ ክወሃቦ እውን እዩ። ኣሜን። እቲ ዝጠራጠር ግና፣ እቲ ዝጠራጠርሲ፣ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል እሞ፣ ከይተጠራጠረ ደኣ ብእምነት ይለምን። ክልተ ዝልቡ ሰብኣይ ብኹሉ መገዱ ጽኑዕ ኣይኮነን እሞ፣ እቲ ከምዚ ዝበለስ፣ እቲ ከምዚ ዝመሰለስ ሰብ፣ ለኽባር፣ እቲ ከምዚ ዝመሰለ ሰብ ካብ ጎይታ ገለ ዝቕበል ኣይምሰሎ። ኣምላኽ ይመስገን። ስለዚ እንታይ ኢና ንብል ዘለና? በበይኑ ዝኾነ ፈተና ክበጽሓኩም ከሎ። ሎማዓንቲ ንምንታይ እየ ነዚኦም መልእኽቲ ያዕቆብ መሪጸ? እኳ እታ መልእኽተይ እኳ ካሊእ እያ ነይራ፣ እዚ ኩነታት ግን እዚኣ ተሓይሽና። ጎይታ ይባረኽ። እንታይ ኢሉ? ያዕቆብ እቲኦም ህዝቢ ክሪኦም ከለኹ ብብዙሕ ነገሮም ንዓና ዝመስሉ ኮይኖም እዮም ዝስምዑኒ። ንዓና ኮይኖም እዮም ዝስምዑኒ ማለት እዩ። ምኽንያቱ እቶም ኣመንቲ ሓደ ክቱር ድኽነት ነይርዎም። ኣብቲ ጽሑፍ ድሕሪ ደኣ ርኢናዮ፣ ድኻ ከማን ክመጽእ ከሎ ናብቲ ማሕበሮምሲ ከመይ ገይሮም ይቕበልዎ ነይሮም፣ ካብኡ ክንረክብ ንኽእል ኢና። ሕጂ ትምህርቲ ስለ ዘይኮነ ጽሙቕ ኣቢለ ክኸይድ እየ። ናይ መነባብሮሲ በበይኑ እዩ ነይሩ። ሕጂ ድኻታት፣ እዞም ሰባት እዚኦም ኣብ ስደት እዮም ነይሮም፣ ባይዘወይ ኣብ ስደት ፋሕ ዝበሉ እዮም። መጀመርያ በቲ ናይ እስጢፋኖስ ስደት ዝመጸ፣ ብድሕሪኡ ኸዓ ሄሮዶስ እውን ንባዕሉ እንዳቐተለ ስለ ዝመጸ፣ እዞም ሰባት እዚኦም ከማና ፋሕ ዝበሉ እዮም። ሕጂ ቀዳማይ ጸቕጢ ናይ ስደተኛ፣ ናይ ምብታን፣ ፋሕ ምባል፣ ዲያስፖራ ምዃን፣ ካብ ምድርኻ ወጺኻ ምዝራው፣ እዚ ንባዕሉ ሓደ ቅልስ እዩ፣ ሓደ ፈተና እዩ። ኣይትፍተኑን ኢኹም ካብ ምድርና ብምውጻእኻ ጥራይ። ፈተና ቀሊል እዩ ኣይኮነን እኮ፣ በቃ ኣካልካ ኣበይ ዘሎ። ሕጂ እዚኦም ሰባት እዚኦም ከምኡ ዝተበተኑ እዮም። ፋሕ ዝበሉ ስለ ዝኾኑ ድማ ኣብቲ ዝኸድዎ ኸዓ እንታይ ዝገጥሞም? ብዙሕ ናይ መነባብሮ ጸገም ብጣዕሚ እዩ ዘለዎም። ሕጂ ክቱር ድኽነት ከኣ ኣለዎም። ነዚ ንምዕዋት ድማ በቃ ለይትን መዓልትን ይጽዕሩ፣ ኣብ ሰብ ውዕለት እዮም ዝውዕሉ። እቶም ዘውዕልዎም ድማ ገሊኦም ጨካናት እዮም መስለኒ፣ ብዛ ያዕቆብ ከምኣ እያ ዘላ። እንታይ ይብል? ውዕለቶም እናቀያየሩ፣ በቃ ዓስቦም ቀያይርዎ። ሎሚ ከም ዝብልዎም፣ ጽባሕ ከምቲ ኣህብዎም፣ ኣትኪኾሞም፣ ውዕለቶም ተቀያይሩ እናበለ ኣሰኪሖሞም እዮም ከኣ እሳቶም። ሕጂ ናታቶም ጉዳይ ድማ ኣብቲ ተኣሽምኦም ኣሎ ማለት እዩ። ንህይወት ንኽስዕርዋ ዝገብርዎ ቃልሲሲ ቀሊል ኣይነበረን። ውዕለቶም እናቀያየሩ ተኸኽ ኣቢሎሞም እዮም ንሶም ከኣ። ካልእ ድማ ንሶም ድማ እንታይ ኣለዎም? በቃ ከመይ ጌርካ ትህፍትም ከኣ ኣብታ ውሽጦም ከኣ ኣላ። ምኽንያቱ በቃ ለይትን መዓልትን ናብቲ ክንከይድ ኢና፣ ከምዚ ክንገብር ኢና፣ ድሓር ከኣ ከምዚ ክንገብር ኢና ትብሉ። እንታይ ኢኹም ኮንኩም? ህዱእ እንዶ፣ ኣምላኽ ተፈቐዶ ዝንትን ክንገብር ኢና ትምክሑሲ። ሕጂ ካብቲ ዝገጥሞም ዘሎ ኩሉ ጸቕጢ ንምውጻእ ዘይገብርዎ ነገር የለን። ምስኡ ከዓኒ ፋሕ ዝበሉ ስለ ዝኾኑ ከኣ መንፈሳዊ ዘይብስለት እውን ኣለዎም። ምኽንያቱስ ንሓድሕዶም እንታይ ክገብሩ ከለዉ ትርኢ፣ ኣብ ርእሶም ምውካሎም ንባዕሉ፣ ንሃፍታምን ድኻን ንዓብን ንእሽተይልካ ጉጅለ ክፈጥሩ ከለዉ ንባዕሉ ኣብ ቃሎም ጽኑዓት ኣይኮኑን። ከምዚ ኢሎም ጸንሑ፣ ክልተ ልሳን ኣለዎም። በቃ ካልእ እብሉ፣ ጽንሒ ኢሎም ከዓ ካልእ እብሉ። እና ኩሉ ነገሮም ሲ በቲ ናይ ስደትን ናይ ገለን ዝገጠሞም ከቢድ እዩ ነይሩ ማለት እዩ። ልክዕ ክሪኦ ከለኹ ብዙሕ ነገሩ ሎማዓንቲ ክገልጾ ኩሉ ግዜ ከይወስድ እንታይ ይገብረኒ እዩ? ንዓና ኮይኖም እዮም ዝስምዑኒ። ይሪኦም እዚኦም ሲ ደቂ ዓድና እዮም፣ ከማና እዮም በቃ። ሕጂ ኩልኹም ኣብኡ ነብስኹም መቸም በብገሊኡ ረኺብኩማ ክትኮኑ ተስፋ እገብር። ክንዮ እዚ ምምራሕ ኣየድልየንን ይኣኽለኒ ማለት እዩ። ጎይታ ይባረክ። ስለዚ እንታይ ኢልዎም? በበይኑ ዝኾነ ኣሕዋቴ፣ በበይኑ ዝኾነ ፈተና እንተበጽሓኩም። ሕጂ ብዛ ያዕቆብ ኣባና ደላ እንተበጽሓኩም እያ ደላ። እንተ እንድሕር ኮይና ቁሩብ ክስታይ ትኸውን እያ። ከምዚ ኢፍ እያ ትመስል ደላ። እንተ እንድሕር ኮይኑስ ክበጽሓካ ክእል፣ ደይ ክበጽሓካ ክእል። እዚ ግን ከምኡ ይኮነን ድብል ዘሎ። ፈተና ክበጽሓኩም ከሎ፣ ኣርባዕተ ነጥቢ። በቃ ፈተና ሲ ግድን ክበጽሓካ እዩ። ኣምላኽ ይመስገን፣ ኣሜን። ፈተና ክበጽሓና እዩ ኣሕዋተይ። ካብ ፈተና ኣውፀና ስለ ዝበለስ ኣሜን ዲ ከብለና ከይትብሉ፣ ውፅእ ስለ ዘለዎ ሳጆኹም። ሕጂ እንታይ ድብል ዘሎ? ፈተና ክበጽሓኩም ከሎ፣ ክትፍተኑ ከለኹም ግድን ክንፍተን ኢና። በቃ እዚኣ ንሓዛ ንሰማማዕ፣ ሕራይ ዶ? ቀደምስ በቃ ከምኡ ንደሊ ነርና፣ ከምዚ ናይ ዓወት ጎቦ። ከምዚ በቃ ኣብ ክርስትናስ ናይ ዓወት ጎቦ ትደሊ፣ ከምዚ ኣብ ውትድርና ኣሎ። ትውግእ ትውግእ ኣቢልካ ንሓንቲ ጎቦ ትሕዛ እሞ በቃ ሽዑ ተዓዊትካ። ካብኡ እኒአው እኮ በቃ እቶም ጸላእትኻ ይሃድሙ። ንስኻ እታ ጎቦ ሒዝካያ እንዲኻ ገለ ተኢሎም ኣብኣ ኾንካ በቃ ሽዑ ኡፍ ትብል ገለ። ኣብ ክርስትና ከምኡ የለን። እዛ ጎቦ ሎሚ ትድይባ ኣብኣ ትወፅእ ትዕወት ሃለሉያ ትብል፣ ወሃለሉያ ኣላ፣ ኣብቲኣ ኸ ኣላ መሊሳ። ትቅጽል እያ። ሃለሉያ ግን ኣይጎድልን እያ ኣምላኽ። ግን ክቕጽል። ስለዚ ሎማዓንቲ ከምዚ ፈተና ዘይብሉ ህይወት ሃበኒ ገለ መለ። ከውፀና ክንጽሊ ኢና፣ ክሕልወና ክንጽሊ ኢና፣ ግን ፈተና ዘይብሉ ህይወት ገለ ዝበሃል የለን። ምድሪ ብባዕላስ ፈተና እያ። ስለዚ እዚ ርዱእ እዩ ማለት እዩ። ስለዚ ድሕሪ ሕጂ ክትፍተን ኢኻ፣ በቃ ገና ክትፍተን ኢኺ፣ ገና ክፍተን እየ ገና ክሳዕ ድኣኽለኒ። ጎይታ ይባረክ። የሱስ ክሳዕ ድመጽእ ፈተና ክቕጽል እዩ። እሞ እንታይ ይኹን? ሕጂ እቲ ፈተና ከዓ ደስ ዝብለካ እንታይ? በብዓይነቱ እዩ ከዓ እቲ ፈተና። ሕጂ ገሌና ዋይ እዛ ናተይስ ገለ ኢኻ ትብል፣ ነናትካ እዩ ድሕመካ። እቲ ሓደ ክትሪኦ ከለኻ ምቾት በቃ ከምዚ ደቂሱ ዘሎ እዩ ዝመስለካ። ኣይደቀሰን። እሱ ከዓ ንዓኻ ደቂስካ ዘለኻ እዩ ዝመስሎ። ከምኡ እዩ። ክብሪ ንኣምላኽ። እግዚኣብሔር ስ ክንሪኦ ከለናስ ከምኡ ገይሩ እዩ ደርእየና። ክብሪ ንጎይታ ይኹን። እንዳሓለፍካስ ትሓልፍ ዘለኻ ኣይትመስልን ኢኻ። እንዳተወጋእኻስ ዝተወጋእኻ ኣይትመስልን ኢኻ። ጸጋ ኣምላኽ ስለ ዘሎ ጎይታ ይባረኽ። እናሓለፍካ ትሓልፍ ኣይትመስልን ኢኻ። ስለዚ እንታይ ኣይትኹኑ፣ ከምዚ በይንኺ ጥራይ ትፍተን ዘለኺ ከይመስለኪ። በይንኻ ጥራይ በቃ ኣታ እዚ ናተይሲ ዋዕ ኣይውዳእን ድዩ? ናትካ ጥራይ። ኩሉ ነናቱ ኣለዎ። እታ ናይ ዓወት ጎቦ እንታይ እያ ተኢልና? ብኣምላኽካ ምትእምማን ጥራይ። በቃ ተወዲኡ። እቲ ናይ ዓወት ጎቦ እሱ እዩ። ብመን ከም ዝኣመንኩ እንታይ ይገብር እየ? ፈልጥ እየ። እቲ ንኣምላኹ ዝፈልጥ ህዝቢ ኢሉ እሱ እንታይ ክገብር እዩ? ክብርትዕን ክገብርን እዩ፣ ከስልጥን እዩ። በቃ ንኣምላኽካ ምፍላጥ ጥራይ ደዋፅእ። የሱስ ጎይታ እዩ። ስለዚ ነቶም ሰባት እንታይ ድብሎም ዘሎ? ነቶም ኣሕዋትና ክትፍተኑ ኢኹም፣ እንተስ ብኢኮኖሚ፣ እንተስ ብመንፈሳውነት፣ እንተስ ብፖለቲካ፣ እንተስ ብመራሕቲ፣ እንተስ በቶም ዘስርሑኹም፣ እንተስ በቶም ተስርሕዎም፣ እንተስ በቶም ገለ፣ በቃ ግድን ፈተና ኣሎ። ሕጂ እዞም ሰባት እዚኦም ፈተና ክረኽቦም ከሎስ ከምዚ ገለ ዋዒ ዝረኸቦም ኮይኑ ተሰሚዕዎም የረድኦም ኣሎ። ስለዚ ክበጽሓኩም ከሎሲ እንታይ ኩን እዩ ዝብለና ዘሎ? ንኹሉ ከም ሓጎስ ቁጸርዎ። ግን ባዕልኻ ተምጾ ፈተና ኣሎ። እንድሕር ነግራም ኮንካ ኣምጺኻዮሲ፣ እዚ ዳ ኡይ ጥራይ ክትብል ዘለካ፣ እታ ክትሕጎስ። እዚ ክትንብርከኽ ኢለካ፣ መሓረኒ ገለ ኢኻ ትብል። ባዕልኻ እንዲኻ ላኽፋም ኮንካ ኣምጺኻዮ። ሕጂ መጽሓፍ ቅዱስ ንዑ ኣይኮነን ዝብል ዘሎ፣ ጎይታ ይባረክ። ባዕለይ ተላኺፈ ደምጻኽዎስ፣ ባዕለይ ምሕረት ሓቲተ ጥራይ እየ ዝወፁ። ከም ክርስትያን ምስ ጎይታ እናተጓዓዝካ ከለኻ፣ ዝኾነ ይኹን ብምንታይ ትፍተን ኣለኻ ዘየገድስ፣ በየን መጺካ ንሓጎስ ቁጸሮ። ተሓጎስ፣ ደስ ይበልካ። በቃ፣ በቃ፣ ጎይታ ይባረክ። ፈተና ክመጽእ ከሎ ክድህለካ እንዲ ድመጽእ፣ ንስኻ ኸዓ ተሓጎስ እዩ ዝብለና። ፈተና ብነብሱ እንታይ ክገብር እዩ ድመጽእ? መጀመርያ ከሰንብደና እዩ ድመጽእ። ከሰንብደካ፣ ክድህለካ። ጎይታ ይባረክ። ስለዚ እቲ መጽሓፍ እንታይ እዩ ድብለና ዘሎ? እቲ ዕላማ ናይቲ ፈተና እንታይ ነይሩ እንተኢልና፣ ረኣይዎ። ከይጎደልኩምን ፍጹማትን ምሉኣትን ምእንቲ ክትኮኑ፣ ካብታ ፍጽምና ከውጸካ እዩ ድመጽእ ፈተና። እቲ ዕላምኡ እዚ እዩ፣ ካልእ ኣይኮነን። ፈተና መጺኡ ዘሎ ካብ ምንታይ ከውጸካ እዩ? ካብ ፍጽምና። ከምታ ንእዮብሲ ዝበለቶ ሰበይቲ መጺኣ እንታይ ኢላቶ? በቃ ፍጹም ኮንካ ዶ ክትጸንዕ ኢኻ? በቃ ንኣምላኽ ከሓድ እሞ ሙት። ናይዚኣ እኳ ኢልዋ እዩ እሱ። ዓሻ ሰበይቲ ከምኡ ትዛረብ ኢልዋ፣ ናይ ዓሻሹ ኣንስቲ ኣይትዛረብ። ንመወዳእታ እዩ፣ ከሓድ እሞ ሙት። ካልእ ምኽሪ ተለኪ ምጽእ እምበር። ካልእ ተትኾንኩ ቁሩብ። ሕጂ ንእዮብሲ እንታይ ክገብር እዩ መጺእዎ እቲ ፈተና? ካብታ ፍጽምንኡ ከጉድሎ እዩ መጺኡ። ንእዮብ ባርያይስ ርኢኻዮ ዶ? ኣስተብሂልካሉ ዶ? ተዓዚብካ ዶ እኮ እዩ ተባሂሉ። ፍጹም ኮይኑ ምስ ኣምላኹ ይመላለስ። ስለዚ ፈተና መጺእካ ዘሎ ሓወይ ሓፍተይ፣ ምልእቲ ማእታን ከይትኾን፣ ፍጽምቲ ማእታን ከይትኾን እዩ። ማእታን ክንጎድል እዩ ድመጽእ። ጎይታ ይባረክ። ስለዚ እንታይ ኣይጎድልን። መጽሓፍና ኸዓ ብሩኽ እዩ። ከይንጎድል ማእታን፣ ፍጹም ኮይንና ክንነብር ማእታን፣ ሙሉኣት ኮይንና ክንርከብ ማእታን። እግዚኣብሔር ይመስገን። ምኽሪ ይህበና። እቲ ቀዳማይ መጽሓፍ እና ዘሎ ምኽሪ እንታይ እዩ? ተሓጎሱ። መቸም በእምሮ ክትሓስቦ ከለኻ ኩሉ ነገሩ ቁሩብ ስታይ ኩን እዩ ዝብለካ። ንሓደ ሸጊርዎ ብጣዕሚ ተፈቲኑ ዘሎ ሲ፣ ተሓጎስ ተልካዮ ሲ፣ ጥዑይ ድዩ? ኣርኪቡ ድዩ እዩ ዝብለካ በቃ። ኣምላኽና ግን ወርኪቡ። ጎይታ ይባረኽ። ሓደ መዓልቲ ዝከረኒ፣ ሓደ መዓልቲ ሓደ ሓዊ መጺኡ፣ ሽዕኡ መቸም እንታይ ኣዲኡ ሓሚማቶ ሲ፣ መሐከቢ ገንዘብ ካብ ወጻኢ መጺኡ ማለት እዩ፣ ተላኢኽዎ። ካብቲ ገዛ ዝሓሸ እሙን ተባሂሉ እቲ ሰልዲ ንስኻ ሕዞ ተባሂሉ ማለት እዩ። ንኻ ነተን ስልዲ ኩሉ ከፊኤንኦ፣ 600 ዶላር ድዩ 700 ዶላር እዩ። ሽዑ ኸዓ ንሕና ዶላር ርኢና ኸማን ኣይንፈልጥን ኢና ማለት እዩ። ዶላር ገለ ርኢና ኣይንፈልጥን ኢና። ሽሱ ምሕላው እዩ ኸፊእዎ። ሕጂ ነዲኡ ንመድሃኒት ተባሂሉ እዩ ካብ ጀርመን ስለ ዝመጽእ፣ እቲ መድሃኒት ካብ ዱባይ ገለ እዩ ስለ ዝመጽእዎ፣ በቃ፣ ሕጂ ኣብ ጅብኡ ገይርዎ፣ ንበይነን ኣብ ፖርቶፊሎ ንበይነን ኣቐሚጥዎን፣ ከምዚኣ ገይሩ ኣቐሚጡ ይድሕልዎን ኩሉ ሻዕ። ሕጂ ንቦታና ጌሽና ማለት። ኣብቲ መገሻ ኣጥፊእዎ። ሕሰቦ። ሽዑ ከምዚ 600 ገለ እንድዒ፣ ሕጂ 600 ስቕ ኢሉ እንዲ ኮይኑ ዘሎ ኣብዚ። ኣብኡ ኾንኩም ሕሰቦ፣ ሕረ ኣብቲ ኾንኩም ንዕና ዋላ ኸነዋጽኣልካ ተይልናዮ ሲ፣ ጽንጽዋይ ገለ ኢና፣ እንታይ ኸነዋጽአሉ፣ ካበይ ኸነዋጽአሉ? ሽዑ እንታይ ሽሙ ኸውን? በበይኒና እሱ እዚኣ እዩ ድወርድ፣ ኣነ ኸዓ ኣብታ ሓንቲ እየ ድወርድ። ካብታ ቦትኡ ብጉያ ናበይ ይመጽእ ደድሕሪ? ደሓን ዲኻ ዳኣ? ሳሚ ከምዚ እንዲ ኮይኑ። እንታይ? ሰልዲ ጠፊእኒ። ኣነ ኸዓ ይጥፋእ፣ ደሓን ኣጆኻ። መሲ ኣለና እንዶ ኣሕዋት እንዲና ኸነዋጽእ ገለ እኮ እታ ሓሳበይ። ኣጆኻ። ኣታ ሳሚ፣ ደሓን ኣጆኻ። በቃ ይጥፋእ ንርእሱ ግበረሉ። እንታይ ሽሙ ክንገብር ኢና? ዋእ። ኖ፣ ኖ፣ ሳሚ እንታይ ድመሲልካ? ክንደይ ይኸ? 600። ሞት ኣሎ። ኣታ ዶላር፣ ያ! 600 ዶላር? እንታይ ክትገብር ሒዝካዮ? ሓደ። ናብዚ በረኻ እንታይ ክትገብር ኣምጺኻዮ? እንታይ ክትገብር ሒዝካዮ 600? ሽዑ እኮ ንገዛና ገለ 600 እኮ ናይ 6 ወርሒ ገለ እኮ ቀለብና ማለት እዩ። ሕሰቦ። ከምኡ እዩ። ሕጂ ዶ ክንሕሱ ኮይንና? ስለዚ እንታይ ክትገብር ሒዝካዮ? ኣታ ሳሚ ከምዚ ከምዚ፣ ምሽ ማማ ትፈልጥ ኢኻ ከምዚ ኢላ ስምዐካ። ዋእ! ኢለ ስንብድ ክብል ኣብዚ ውሽጠይ ግን በቃ እንታይ መጸኒ ኣብዚ ውሽጠይ እስከ? ንሰናይ እዩ። ንሰናይ እዩ። መቸም ለባም እየ ኣነ ኸዓ፣ ጎራሕ እየ ኸዓ። ጎራሕ እየ ድማ ክገብር። ኣምላኽ ረዲእኒ። 600 ዝጠፍኦ ሰብ መቸም ንሰናይ እዩ ኣይብልኒ ኣነ። ከመይ ኢለ ክብል? ኣዲኡ ዝሓመመቶ ሰብ። እዋ፣ እሞ ኣደ እያ። ውሽጠይ ግን እንታይ ይብል? ንሰናይ እዩ። ንሰናይ እዩ። ሕጂ ርኢኹም፣ ኣብዚ ውሽጠይ እንታይ ዘሎ ሓጎስ ይሰራሰር። ኣታ ኣምላኽ፣ ኣነስ ሓሚመ ድየ ጥዕና ድዩ ፋሕ ይብለካ። ርኢኹም፣ ብእምሮኻ ክትሪኦ ከለኻ ከመይ ዘሐጉሰካ፣ ውሽጥኻ ግን ሕጉስ በቃ። ሽዑ ብሎ፣ ደሓን ኣጆኻ በል፣ በቃ ጎይታ ሰናይ፣ ክንጽሊ ኢና፣ ኣምላኽ ክረድኣና እዩ። እንታይ ኢለ ከም ዘጸናንዖ ዋላ ይጠፊእኒ። ንዕኡ እሳ ደላ ውሽጠይ እሳ እያ። ቴሌ ኸኣ እሞ ከመይ ኢለ እየ ክብሎ? ደሓር እሞ እንታይ ኢላ ክገብር? በል በቃ ኣብ ካልእ ክደሊ ክኸይድ ኢሉ ቀልጢፉ ምስታ ባስ ክምለስ ኣለዎ፣ ብጉያ ከይዱ እሱ ማለት። ከይዱ ኣነ ክንብርከኽ ተበልኩ ዋላ ከጓህዮ ተደለኹስ ኣብይኒ ውሽጠይሲ ከይትጉሂ። ዋዔራ ሕጂ የለን፣ ገዛ ዕፅዋ ኣቢላ ሃሌሉያ። ተመስገን ጎይታ በቃ። ብሩኽ ኢኻ እስኻ በቃ፣ ተባረኽ። ሕጉስ በቃ ንኣምላኽ ኣመስግን ኣቢለ። ክንድኡ ኮይነ ንሱ ሕጂ ተመስገን ክብለካ ይሕሰብኒ፣ ኣይትጸበዮ እውን ኣነ ክብሎ ኣለየ በቃ። በቃ ኣነ ክብሎ ኣለየ። ኣመስጊነሉ። ኣመስጊነ፣ ኣመስጊነ። በቃ። ናይ ብሓቂ እየ ድብለኩም፣ ግን ኣነ ከምኡ ሰብ ኣይኮንኩን። ናይ ሰብ ጸገም ኖን 600 ኢልካኒ፣ ወላ ሱቕ ኢለ ርእየ እዩ ሰብ ኣብ ውሽጠይ ድንጋጽ ዘለና፣ ሓቂ ዘረባ ማለት እዩ። ግን ኣብ ሽዑ ድንጋጽ የለ፣ ጓሂ የለ፣ ሕጉስ በቃ። ኢሉ ንጽባሒቱ ከምታ ሰዓት እቲኣ መጺ ማለት እዩ። መጺኡ፣ "ሳሚ፣ የምስራች፣ የምስራች" ይብለኒ። "እሺ፣ ምስር ብላ።" ከምኡ እዮም ድብሉ፣ ከምኡ እዮም ድብሉ። እንታይ፣ ሕጂ እንታይ ተረኺቡ ገለ ብሎ? ሰልዲ እኮ ተረኺቡ። እ? ተረኺቡ? እወ። ኣበይ ረኺብካዮ? ይገርመካ። ኣበይ እስከ ረኺብ? ደቀ ምሓረ ከይዱስ ኣብቲ እንዳ ሻሂ ትማሊ ደውደቆስ መዓስ ደልየሱ? እቲ ሓውና ከዓ ብሩኽ እዩ። ንጽባሒቱ ሳብኡ ከይዱ ይደሊ። ኣብቲ እንዳ ሻሂ ከይዱ በቲ ኮፍ ኢልዎ ዝነበረስ ይደሊ ከምዚ ኢሉ። ሕሰቦ፣ እንዳ ሻሂስ ቀደም ተወልዊሉ ጣውላ ተገላቢጡስ ከመይ ኢሉ ያው ጸንሐ? ሕጂ ብኡ ከምዚ ኢሉ ይደሊ፣ ገለ፣ ገለ፣ ገለ ይደሊ። እታ በዓል ሻሂ ትፈልጠና እያ፣ እታ ሻሂ ፈልጡና እያ። ፍቕሪ ምስ ኩሉ ምግባር ጽቡቕ። ሕጂ ትሪኦ፣ እንታይ ደኣ ትደሊ ኣለኻ ገለ ትብሎ። ኣብኣ ኸኣ እንታይ እያ ደላ ኣብታ ፖርቶፊልኡ ድማ እተን ሰልድን ስእሊ ኸኣ ናይ ዓርኩ ናቱ እኳ ከይከውን። ታሴራ የለ፣ ገለ የለ፣ እተን ዶላር እኮ እየን ከይባላሸዋሲ በይነን እየን ኣትየን ኣብ ቦርሳ ተቐሚጠን። ዋላ ንእንዳ ፖሊስ ከይነመልክት እኮ እዩ፣ ታሴራ ብሉ፣ ገለ ብሉ፣ እንታይ ንብል እኮ ጨኒቕና በቃ። ሽዑ እንታይ ይብለኒ? መጺኡ፣ "እንታይ ደኣ ትገብር?" ገለ ትብሎስ፣ "ኣብዚ ፖርቶፊሎ እንደ ውዲቐ መዓስ ትማሊ ሰዓት ክንዲ ዝገለ። እንታይ ትብል ኣለኻ?" "እምቧእ፣ ዋይ፣ እንታይ ነይርዎ ደኣ?" ገለ ኢላቶ ማለት እዩ። "ዋይ፣ ሰልዲ ነይርዎ በቃ። እምቧእ፣ ናይ መን ሰልዲ?" ኣቲ ከምዚ ኢሉ በቃ 600 ዶላር። በቃ እንታይ ሽምካ ገለ ኣለዎ ታሴር? ናይ ዓርከይ ስእሊ ጥራይ ዘሎ ገለ። ንስኻ ብሓቂ ወዲ እዝግሄር ኢኻ፣ ሞስሌም እያ ትገርመኩም እታ ሰብ ማለት እዩ። ብሓቂ ንስኻ ወዲ እዝግሄር ኢኻ ኢላ። ንስኻ ወዲ እዝግሄር ኢኻ። ኣብዚ ሲ ክንደይ ዕዋሉ ኣትዉ፣ ክንደይ ኣትዉ፣ ኣጋጣሚ ግን በቃ ንሕና ከነልዕል እዛ ቦርሳ ረኺብናያ። ንሰብ ከይንቦ ገለ ከይንብሎ ከዓ ሽመ ብሉ፣ ገለ ብሉ በቃ ኢልና። ስለዚ ሲ ገንዘብካ ኢላ ሂባቶ። ክብሪ ንኣምላኽ ይኹን። እግዚኣብሔር ሕጂ ረኣይዎ። እዚ ሰብ እዚ እንታይ በጺሕዎ? ፈተና እዩ በጺሕዎ። ፈተና ከማን ተደራራቢ እዩ። ግን ኩሉ ክትሓስቦ ከለኻ ደሐጉስ ኣይኮነን። እግዚኣብሔር ግን እቲ ኩሉ ካልኩሌሽን ሒዝዎ ኣሎ። ሃሌሉያ! ኣምላኽና እንታይ ገይርዎ ኣሎ? ሒዝዎ ኣሎ። ንዓኺ ኣይርዳእክን ኣሎ። ሓንሳ ሓንሳ ክርዳእካ ጽቡቕ እዩ። ኣይተረዳእካን ጽቡቕ እዩ፣ መዓር እዩ። እግዚኣብሔር እንኳዕ ተረድኦ። ምክንያቱ ኢዮብ ገሊኡ ኣይተረድኦን፣ ገሊኡ ኣይርዳእናን እዩ ኣሕዋተይ። ክርዳእና እውን ኣየድልየናን እዩ። እዛ ርእሲ እዚኣ ክንደይ ክትርዳእ ወሪድዋ። ሕጂ እቲ ገሊኡ ትሓልፍዮ ዘለኻ ኣይርዳእክን ኣሎ፣ እንኳዕ ኣይተረዳእኪ፣ ሽግር የለን በቃ። ኣይተረዳእክን ማለት ግን ኣይትፈትሕዮን ኢኻ ማለት እዩ። ኣይተረዳእካን ማለት ግን ኣይትፈትሖን ኢኻ ማለት እዩ። ክፍታሕ እዩ። ክፍታሕ እዩ። እንታይ ጌርና እዩ? ኖ፣ ኖ፣ ክፍታሕ እዩ። እግዚኣብሔር ከምኡ እዩ። ስለዚ እንታይ ኢልና? ተሓጎሱ። እንድሕር ደኣ ሓጎስካ ጠፊኡ፣ ክትጽሊ ዓቕሚ የብልካ። መንፈስ ቅዱስ እንታይ ይብል ኣሎ እውን፣ ኣብዚታትካ ከተመዛዝን እውን ዓቕሚ የለን። መጀመርያ መጺኡ ሓጎስካ እዩ ዝውቃዕ። ዝተረበሸ ሰብ ከዓ ሕሰቦ ሽዑ። ዝተረበሸ ሰብ ዋላ ኣብቲ ገዛ ከሎ እኳ ኢኻ ትስእኖ። ትስእኖ በቃ፣ ኣብቲ ገዛ ከሎስ ትስእኖ፣ ኣብኡ ከሎ ትስእኖ። ድሕሪ ደኣ ሕጉስ ኢልካ ግን ትረጋጋእ። እስኪ እንታይ ወለዲ እኳ፣ እ? ከቢድ ሕማም ስኻ ሞትን ይሓልፍ ኢሎሞ። በቃ፣ ካብኡ ይሓልፍኒ እዩ። ኣምላኽ ይመስገን። ስለዚ መጀመርያ እንታይ ንኹን ኣሕዋተይ፣ ክትፍተን ከለኻ ተሓጎስ። ሎሚ ጽቡቕ ኣሎ፣ ዕሪፈ እየ ዘለኹ ሕጂ ተይልካ ኸዓ ጎይታ ይባረኽ። ብስራት ከበስረካ፣ ጽባሕ ድሕሪ ጽባሕ ፈተና ኣሎ፣ ክትፍተን ኢኺ፣ ክትፍተን ኢኻ። መጽኡ። ሽዑ እንታይ ግበር? ተሓጎስ። ጎይታ ይባረኽ። ሽዑ ካልኣይ እንታይ ኢሉ? ስለምንታይ እንድሕር ኢልና፣ እቲ ፈተና ኣብ ህይወትና እንታይ ደምጽእ? ትዕግስቲ እዩ ደምጽእ። መቸም ታዕሊም ጽቡቕ ኣይኮነን ሓቂ። ታዕሊም እትዮም ጋማን ገለ በጥበል ሓፈል ተገማጠል ዳበሉ ግምጥልጥል እዮም ደብሉኻ። ሽዑ ግደፎ። ወይ እዚኦም ሲ ዓታ ኢልካ ወላ ምግምጣል ገለ ኢኻ ትምነየሎም። ሽዑ ንዕኦም ኩሉ ደሎ ኢኻ ትምነየሎም። በቃ ጎይታ ይመስገን። ሓደ መዓልቲ ግን ኩናት ምስ ኮነ፣ ብርእሲኻ ቡምባ መድፍዕ ዱብዱብ ምስ በለካ፣ በቲ ነፋሪት ምስ ጎየየትካ፣ በቲ ታንኪ በቲ ኣርቢጂ ምስ መፀ፣ ሃዲምካ ክትወፅእ ከለኻ፣ ከተምልጥ ከለኻ፣ ዋይ ኣንታ ዋይ እንኳዕ ተዓለም እኳ ኣነስ። ገሊኡ ኮሎ እታ ታዕሊም ብሕልክስክስ ኣሕልፋ በቲኣ ገለገለ ሽዕኡ ኳሕ ምስ በለት ኣብኡ ናበይ ሰብ ሃዲማ ነዮ በፂሓላ፣ ንስኻ ኣበይ ተሪፍካ ኣለኻ? ስለዚ ጥዑም ታዕሊም የለን ኣሕዋተይ። ኮነ ኢሎም እዮም ነቲ ታዕሊም እንታይ ዝገብሩ? ኣበየሎ ፀገም ኢሎም እዮም ደምፁ። በቃ ኣበየሎ በዚ ትቐርብ በቲ ኣብሉኻ፣ በዚኣ ትጥዕም በዚ ኣብሉኻ፣ ኩሉ በቃ ህውከት። ንፅባሕ ግን ንስኻ እንታይ ኢኻ? ሓያል ኢኻ። ጎይታ ይባረኽ። ሽዑ ምንም ኣይንቕንቐካን እዩ። ብፈተና ዝሓለፈ ሰብ ኣይከኣልን እዩ። ሽዑ ኩሉ ግዜ ርጉእ እዩ። ምሽ ይብለካ። ኣታ ከምዚ እንዲ ኮይኑ ገለ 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 ተይካ፣ ኣምላኽ ኣጆኹም ስትሮንግ ተረዲእዎ እዩ በቃ። እንድሕር ሓድሽ ይካይ፣ እንድሕር ዳ ደይደልደልካ ግን ያታ ሎማዓንቲ ኣነ ዝተሓልፎ ዘለኹ፣ ዋታ ኩላ ፌስቡክ ወፂኻ፣ ዩቲዩብ ኩላ ትተርፈካ የላን ኣሕዋተይ። ሎሚ ከዓ ግርም እዩ። መእወይ ብቀረባ እዩ ኮይኑ ዘሎ። ጥር ኢልካ ኣብታ ፌስቡክ ትመፅእ ኣብቲ ኣክል። በቃ ሆይ ኮይኑ ዘሎ። ይዕልመኪ እዩ ዘሎ ሓፍቲ። ትዕለም ኢኻ ዘለኻ ሓወይ። እቶም ዓለምቲ ከዓ ፈልጥዎ እዮም። ማለት ሲ ኣበይ ትመውት ኣይትመውትን ስለ ዝፈልጥዎ፣ ወላ ፅደፍ እብሉኻ፣ ፀዲፍካ ከም ዘይትመውት ስለ ትፈልጡ ዳሕን። እምበር ደፅድፍ መቸም፣ ደምውት መቸም ፅደፍ ኣይብሉካ። ስለዚ እግዚኣብሔር ይፈልጦ እዩ። እግዚኣብሔር እንታይ ክገብር ኢልዎም? ክቕመጥ ኢልዎም። ከምቲ ሰራሕ ወርቂ ንወርቂ እንታይ ትገብር? ደፅርዮ። እንታይ ክገብረኩም ኢልዎም? ክኹልዓኩም እዩ፣ ከፅርየኩም ኢልዎም። እግዚኣብሔር እንታይ ዝገብር? ይቕመጥ። እስራኤል ኣብዚ ሓቶ እንድያ። ሕጂ እንታይ ኢልዎም? እግዚኣብሔር ክቕመጥ እዩ። ከምዛ ሰራሕ ወርቂ ኮፍ እዩ ድብል። ሰራሕ ወርቂ ቅድም እንታይ ትገብር? ንዕኡ ሴዳ እዩ ደጣዓዐ። ወንበሩ ኣጣዓዒሙ፣ ነታ ወርቂ ኸታይ ደጣዓዕመላ? ሓዊ። ኣብታ ሓዊ ኮፍ ይገላብጣ። ሽዑ ከምዚ ገይሩ እሱ ኮፍ ኢሉ እዩ ዘሎ፣ እሳ ግን ትመክኽ እያ ዘላ። ስለዚ ክቕመጥ ኢልዎ እግዚኣብሔር ንእስራኤል ከማ ንዕዳ። ምኽንያቱ ክሳዕ መዓስ ወርቅን ክስታይን ተሓዋዊስካ ክትነብሪ? ክትፀሪ ኣለኪ። ብፈተና ዘይሓለፈ ሰብ ኣሕዋት ይኸውን። ስለዚ እቲ ተሓልፎ ኩሉ የፅርየና እዩ ዘሎ። እቲ በዓል ወርቂ ግን እንታይ ትገብር? ኦቨር ሂቲንግ ከኣ ኣሎ ሽዑ። ኢቫፖሬት ከይትገብር ከኣ እታ ወርቂ ባዕላ ከኣ ሓቂ ልዕሊ ክስታይ ከይኮን ዘይፈልጦ ደኣ ከይዛረብ ከኣ ሓንሳ ሓንሳ ከለኹም ናይ ወርቂ ትፈልጡ ከኣ ደንበብ ኮ እዩ። ኢየሱስ ጎይታ እዩ። እታ ወርቂ ኦቨር ሂቲንግ ከኣ ከይገጥመኻ ይሪኣ። በቃ። ምክንያቱ ዝኾነ ነገር ልዕሊ እቲ ዝግብኦ ሙቐት እንተሂብካዮ መቸም ሃፊፉ ናይ ምኻድ ክእለት ኣለዎ። ስለዚ ኣጆኹም ኣይንሃፍፍን ኢና። ኦቨር ሂቲንግ ከኣ የለን። ልክዕና እዩ ዝህበና። ጎይታ ይመስገን። እግዚኣብሔር ክሳዕ ትቃጸል ኣይገብረካን እዩ። ክሳዕ ትሓርር ኣይገብረካን እዩ። ኣምላኽ ይመስገን። ኣጆኹ ብዕቅንኪ እዩ ዘሎ። ናተይ ስብ ዕቅኒ ኣይኮነን። ኢድኪ ጥራይ ኣልዕሊ፣ ዕቅንኪ ሽዑ ክትፈልጢ ኢኺ። ኢድካ ጥራይ ኣልዕል፣ ዕቅንካ ክትፈልጦ ኢኻ። ገሊኡ ሲ ጉብጥ ዘበለካ እዩ ዝመስል። ኢድካ ምስ ኣልዓልካ ግን እታ ከመይ ዳይ ከምዚ ዝነበረስ ከምዚ ኢኻ ትብሎ ሽዑ። ካብ ኣማናን ኢኻ ትጥምቶ። ላዕሊ ኾን። ክብሪ ንኣምላኽ። ስለዚ እሱ ይቕመጥ። እግዚኣብሔር ብልክዕና እዩ ዝህበና። ኣምላኽ ይመስገን። ኦቨር ሂቲንግ የለን። ኣይትመክኽን። ንሱ ይቕመጥ እዩ። ድሓር እንታይ ይብሉና? ኩሉ ግዜ ሰሚዕኩሞ ትኾኑ ትኹን። እቲ በዓል ወርቅስ እንታይ ዝገብር ኢሉ ሽዑ ቀደም መጻረዪ ይነበሮምን ከምዚ ናይ ሎሚ መዐቀኒ። ሽዑ እንታይ እዮም ዝገብርዎ? ነቲ ወርቂ ጸሪ ናይ ጸሪን እንታይ እዮም ዝርኢ ኢሉ? ገጹ እዩ ዝርእዮ። ጥዑይ ተርእይዎ እዛ ወርቂ እዚኣ ጸርያ ማለት እዩ። ሕጂ ወርቂ ሕውስውስ ተቢላቶ ገና። ጎይታ ይመስገን። ምስሉ ወዱ ኣባና ክሳዕ ዝሰኣል። ኣምላኽ ንምስሉ ኣባና ክሳዕ ድሪኦ ከፅርየና እዩ። ኣሜን ይኹነልና። ንዓና ይኹነልና ኣሕዋተይ፣ ንፅሬትና እኮ እዩ። ፀሪና በቃ ክንከይድ፣ ነፂህና ክንከይድ ኣምላኽ ይመስገን። ተኾሊዕና ክንከይድ ማእታን፣ ፀሪና ማእታን ክንረኣዮ እግዚኣብሔር ይመስገን። ሽዑ ወዱ ክርስቶስ ኣባይ ምስ ተራእየ፣ ሕጂ ስኻ ሙቐት እየ፣ በቃ ምፅራይ ኣየድልየካን እዩ ኦልሬዲ። ጎይታ ይመስገን። ስለዚ ትዕግስቲ ኢኻ ተጥሪ። ሽዑ ተለማሚድካ ኢኻ። ንርእስኻ እንታይ ጌርካያ ኢኻ? ኣላማሚድካ ኢኻ። ሽዑ ከም ሃዋርያ ጳውሎስ እንታይ ክትብል ትኽእል ኢኻ? ኩሉን ብኩሉን እንታይ ኣነ ልሙድ እየ። ሕልፊ ሃልዩ ገለ ተመፂካ፣ ገለ ትብሎ የብልካን። ፕሮስፐሪቲ ገለ ኢልካ ብዙሕ ጎይታ መስጊንካ፣ ድውሃቡ ተለዉ ከዓ ትህቦም፣ ድምቀሉ ተለዉ ከዓ ትመቕሎም። ወላ ሓንቲ ብዙሕ ኣይገርመካን እዩ። በቃ ተጎዲሉ ኸ ምርካብን ምስኣን። ገሊኻ እንድሕር ዳ ዘይተዓሊምካ ግን ምርካብ ኣይትኽእሎ፣ ምስኣን ኣይትኽእሎ፣ ኩሉ ሽግር ይኸውን ማለት እዩ። ኢየሱስ ጎይታ እዩ። ምርካብን ምስኣንን ንኩሉ የኽእለና። ክርስቲያኒቲ ህይወት እዩ ክርስትና፣ ዋላ ሓንቲ ካልእ ኣይኮነን። ተረጋጊእኻ ትነብሮ፣ በቃ ዕርፍ ኢልካ ትነብሮ፣ ደቂስካ ትነብሮ። ክጎድል ከሎ ኸማነይ እግዚኣብሔር ከመይ ገይሩ ከም ዝመልኦ ይፈልጥ። ሎሚ ብዙሕ ጉድለት ዘለና ክንህሉ ንኽእል ኢና። እንድሕር ጎዲሉ መፅሓፍ ቅዱስና ተፃሒፉ ኣሎ። መበለት ሰበይቲ ገዛ ዓፀወት እዩ ዝብለና። ገዛ ዓፅያ ተንበርከኸት፣ ዘይቲ ከዓ ውሒዙ። ሕጂ ዘይትስ ከመይ ገይሩ እዩ ዝውሕዝ? ኣይውሕዝን። ድሕሪ ሰማይ መፂኡ ግን ውሕዝ። ክብሪ ንኣምላኽ ይኹን። ስለዚ ኣሕዋተይ ብናይ ተኣሽሙና ጥራይ ንንበር። ኣምላኽና ከዓ ኣምላኽ ተኣምራት ከላ እዩ። ኣገዳሲ እንድሕር ኮይኑ ኳኳት እውን ክለኣኹ እዮም። ኣገዳሲ እንድሕር ኮይኑ፣ ዘየገድስ ድሕር ኮይኑ ከዓ ንስኻ ትለኣኽ፣ ባዕልኻ ሰሪሕኻ ከዓ ትበልዕ። ክብሪ ንኣምላኽ። ተደይ ኮይኑ ግን ክንበልዕ ኢና። እግዚኣብሔር ይመስገን። ስለዚ ትዕግስቲ ኣባና እንታይ ይገብር? በቃ። ስለዚ ክትፍተን ከለኻ ሓደ ትዕግስቲ ተጥሪ ኢኻ። ካልኣይ ከዓ እንታይ ትብለና? እታ ትዕግስቲ ፍጹም ግብሪ ይሃልዋ። ነታ ትዕግስቲ ሲ ስርሓስ እንታይ ግበርዋ? ኣወድእዋ፣ ኣፈጽምዋ። ክትፍተን ከለኻስ ንትዕግስትስ ኣወድኣያ። እስኻ ኣይትወድእ፣ እታ ትዕግስቲ ትወድእ ባዕላ። እታ ትግርኛ ቁሩብ ዶ ክሳይ ኮይና? ሓደ መዓልቲ ነጊረኩም ነይረ፣ ምሳሌ ናይ ሓደ ወዲ ገዛውትና ክደግመልኩም እየ። ብጣዕሚ እያ ትገልጸለይ ነዚኣ። ሓደ ወዲ ገዛውትና እንታይ ገይርዎ? ኣነ ንእሽተይ ነይረ ሽዑ፣ ብጣዕሚ ንእሽተይ ነይረ፣ ግን ኣይርስዖን እየ። እንታይ ከም ዝገበሮ ይንፈልጥን ዓበይቲ እዮም። መፂኡ እቲ ሓደ ተባእሳይ ፍሉጥ እዩ። ንዑ ገለ ተይልካዮስ ኣኺልካ እዩ ማለት እዩ፣ ፍሉጥ ኣኺልካ እዩ። ሕጂ መፂኡ ተፀረፎ፣ ተፀረፎ። ገለ ክምልሰሉ እሞ ዱዕ ገለ ከብሎ ይደልዩ በቃ። እቲ ኸ ሱቕ ኢሉ በቃ ይሰምዖ፣ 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 ይሰምዖስ። ነታ ትዕግስቲ ሳወዲዋ ዲኹም? ተዓጊሱ፣ ሰሚዕዎ፣ ሰሚዕዎ፣ ሰሚዕዎ። ሽዑ እንታይ ኢሉ? ባእ! እንደካ ሕርቀካ እዩ በጃኻ ኢለካ፣ እንታይ ኸደ ይምልሰልካ? በቃ ይተሓዘለይ፣ በቃ ይተሓዘለይ ዝኽሉ ገለ ኢሉ። ከይዱ። ኢማጂን፣ ብምንታይ ስዒርዎ? ነታ ትዕግስቲ ኣወዲእዋ። ሓንቲ ምስ ፀረፎ ተዓጊሱ፣ ካልኣይቲ ተዓጊሱ፣ ኣብ ሳልሰይቱ፣ ሕጂ ሳብፂሕካዮ ገለ ተትብል ከሱ። እቲ ነዳዲ ምስ መፀ። ገሊኦም እኮ ረጊፅካዮም ደይኮኑሲ፣ ረጊፆምኻ እኮ እዮም ብታሕቲ ረጊፅካኒ ኢሎም ዝበኣሱኻ። ከምዚ እኮ ኣለዉ ነገራማት እመፁ። ከምኡ ናይ ብሓቂ ኣነ ሓደ ከምኡ እፈልጥ ነይረ። ረጊፅዎሲ ብታሕቲ ረጊፅካኒ። ኢማጂን፣ ይኽደነና ከምዚ ኣለዉ ኣሕዋተይ። ሕጂ ትዕግስቲ ነታ ትዕግስቲ ሲ እንታይ ግበሮ? ኣወድእዋ። ኢዮብ ንትዕግስቲ ዳርጋ ኣወዲእዋ ነይሩ። መቸም ኣብዚኣ ኾንካ ኢዮብ ክትብል ጥዕምቲ እንድያ። እታ ናይ ኢዮብ ምስ ረኸበትኒ ጥራይ ከይትረኽቡኒ። ኣምላኽ ይመስገን። እንታይ ምገበርኩ ይፈልጥን። ሕጂ ኢዮብ ናይ ደቁ ዜና ሰምዕ የመስግን፣ ናይ ከብቲ ሰምዕ የመስግን፣ ናይ ገለ ሰምዕ በቃ ተዓጊሱ ንኹላ ብትዕግስቲ ሓሊፍዋ። ትዕግስቲ ኢዮብ ኢሉ እውን ኣብዚኣ ጠቒስዎ ኣሎ። ነቶም ዝተዓገሱ ብፁዓን እዮም ንብሎም ኣለና ኢሉ ኣምፂዎ እዩ። ብጣዕሚ ኣብነት ዝኾነና ሰባት። ድሓር ግን እቶም ኣዕሩኽቱ መፂኦም ግን መወዳእታስ ትዕግስቱስ ኣወዲኦም እዮም። ኢዮብ መቸም ሰቲ እኮ ሱቕ ኢሉ ኣይበቁልኒ እዩ። ማይ ኣብ ደይብሉስ ኣይበቁልኒ እዩ። ገለ ማይ ኣሎ። ድሕሪ ሰቲ ርኢኻስ ማይ ኣሎ ብታሕቲ ጀቕጀቕ እዩ ማለት እዩ ፍሉጥ። ኢዮብ ከዓ ጀቕጀቕ ኢሉ እዚ ኩሉ ሰዓር ንሪኦ ዘለና ኣብዚ ህይወትካስ እዚ ኩሉ በቂሉ ዘሎ ሲ ብውሽጢ ሲ ጀቕጀቕ ኣሎ፣ ሓጢኣት ኣሎ እዮም ኢሎም። ሓጢኣት ስለ ዘለካ። ኢዮብ ከዓ ሕሰቦ። ሰብ ከዓ ትሕሞ እንታይ ደይኮና ክትብሎ ከለኻ በቃ ሓቅነቱ ከረጋግፅ ተኸኺና ንብል በቃ። ብፍላይ ሰብ ሚስኣንደርስታንዲንግ ተገይርካ፣ ብጌጋ ተተረዲእካ መግለጺ ክትህብ ኢኻ ትውዕል። ኣንታይ ትግለጸሉ? ከምኡ ኢና ዋላ ብጌጋ ርዱእና ዘይጉጉያት ኢና። ጎይታ እዩ እምበር ረዲእና። ታሪኽ ኣለካ። ኣነ ቀደም ከረድእ ገለ ጽዕር ነይረ። ሎሚ ዋላ ብገለ ተረድኡኒ ኣየረዳእኩም። ሓደ መዓልቲ ወይ ኣምላኽ ከረዳእኩም ወይ ከይተረዳእኩም ክትከዱ ኢኹም። ጎይታ ይባረኽ። ኣምላኽ ይመስገን። እሱ ዋላ ሰብ ተረዲእልካ ኣይተረዲእልካስ ንዓኻ በቃ ግን ኣይሓስበካ ተኾይኑስ it's okay በቃ። እንታይ እሞ ክትገብሮ ኢኻ? ኣብቲ ሓንጎላ ኣቲኻ ክትቀይሮ ኣይትኽእልን ኢኻ። ሕጂ እዮብ ከረድኦም ምዕራፍ ብምዕራፍ ተማጎት ኢልካ እዩ። ኣይትማጎት። እንታይ ክትማጎት? ሽዑ በቃ ክዛረብ ክዛረብ ኣብቲ ብዙሕ ዘረባ ዘለዎ ከዓ እንታይ ኣሎ? እንታይ ኣሎ? ኣበሳ። ጎይታ ይባረክ። ስለዚ ነታ ትዕግስቲ፣ ስለዚ ፈተና ግድን ክበጽሓና እዩ። እቲ ፈተና ከዓ እንታይ ኣይኮነን? ሓደ ዓይነት ኣይኮነን፣ በብዓይነቱ እዩ። ክትፍተን ከለኻ ግን መጀመርያ እንታይ ግበር? ተሓጎስ። ካልኣይ ትዕግስቲ ኣባኻ ክጥሪ እዩ። ነታ ትዕግስቲ ድማ ነወዳእያ። ኣብ መወዳእታ ሓንቲ ክብል እሞ ክውድእ ሽዑ። ሽዑ ምስታ ትዕግስቲ ሲ እንታይ፣ ምስታ ፈተናስ እንታይ ኣምፅኡ? ሓደ እኳ ጥበብ እንተጎደለቶ ፋሕ ዝበለ እዩ ዝመስል። ሓደ እኳ እንታይ እንተገበረ? ጥበብ እንተጎደለቶ። ሕጂ ሰብ ክፍተን ከሎ ኩሉ ሻዕ እንታይ ዝኸውን? ጥበብ ዝጎደሎ ስጉምቲ እዩ ዝወስድ። ጥበብ ዝጎደለቶ ስጉምቲ እዩ ዝወስድ። ሰብ ክፍተን ከሎ ጥበብ ዝጎደሎ ስጉምቲ እዩ ዝወስድ። ጥበብ ዝጎደሎ፣ ብኻ ደይበልክዋ ትብል ሽዑ፣ ብኻ ደይገበርክዋ ትብል ኢልና ኣይንፈልጥን ዲና? ኣይትፈልጡን ኢኹም? ብፁዓን ኢኹም፣ ኣምላኽ ይመስገን። ብኻ ደይበልክዋ፣ ብኻ ደይገበርክዋ ኢኻ ትብል። ክትፍተኑ ከለኹም ሓደ እኳ ጥበብ እንተጎደለቶ ግና ይጸሊ። ኣብዚኣ ዳዊት ጽቡቕ ኣብነት ይኾነኒ ማለት እዩ። ሓደ መዓልቲ እዚ ናባል ዝበሃል ሰብኣይ ሃንደበት ንዳዊት እንታይ ገይርዎ መሲልኩም? ነዚ ከም ልበይ ዝተባህለ ነዚ ናይ ኣምላኽ ሰብሲ ባግ ኣቢልዎ፣ በቃ ባግ ኣቢልዎ፣ ባግ ተቓጺሉ፣ ዳዊት ተቓጺሉ። ደይ ሽሙ እንዲ ሂብዎ፣ በቃ ሽፍታ ገለ ኢልዎ። በቃ እቲ ታሪኽ ትርድእዎ ኢልኩም እየ ስለ ዝሓስብ እየ። ምክንያቱ ነቲ ናባልሲ ጥሪቱ ሕልወሉ ነይሩ። ኣብቲ በረኻ ኣብ ዝነበረሉ ዳዊት ምስቶም ሰቡ ኮይኑ ሸፋቱ መጺኦም ከይዘምትዎን ገለ መለ እዩ ዝሕሉ ነይሩ። ስለዚ እዚ ሰብ እዚ ድማ ኣባጊዑ ክቆርጽ መጺኡ። ስለዚ እንታይ ኣለዎ? ግብጃስ ኣዳልዩ። ብላዕ ስተ እዩ ዘሎ ኣብቲ ገዛ። ዋ፣ ኣታ ኣብ ጽቡቕ መጺናካ፣ እዚ ገዛኻ ብላዕ ስተ እዩ ዘሎ እሞ ንዓና ኸኣ ድብላዕ ስደደልና። ምኽንያቱ ሲ ንሕና እውን ሲ ነባጊዕኻስ ንሕልወልካ ነይርና ኢና፣ ጽቡቕ ጌርናልካ ኢና ኢልዎ። ናባል ከኣ ዕቡድ ኢላቶ እያ ዋላ እታ ሰበይቱ፣ ዕቡድ እዩ ኸኣ እሱ። እዚ ዕቡድ ከኣ እንታይ ገይርዎ መሲልኩም? ዋእ፣ ሎምስ ከኣ ካብ ጎይተቶም ዝኸብለሉ መሊኦም እዮም። ስለዚ እንታይ ማለት እዩ? ንኽንደይ ሽፍታ እየ ክልእኽ? ንዳዊት እንታይ ድብሎ ዘሎ? እስኻ ሽፍታ ኢኻ ኢልዎ። ኣነ ዳዊት ሽፍታ? ሽፍታ ደኣ በጊዕ ዶ ሕሉ እዩ? ሽፍታ ዶ በጊዕ ክሕልወልካ እዩ? ሽፍታ እንታይ ትገብሮ? በል ሽፍትነት ሕጂ ከነርእዮ ኢና። ኩልኻ እንታይ ግበር ሕጂ? ኩልኻ ሰይፍኻ ሓዝ። ኩሉ ደው ሸይን ሰብኣይ ደበለ እንታይ ክንገብር ኢና? ዋ፣ ጉድ ተረኺቡ እኮ። ሓደ ሰብኣይ ድሕረቆ ነዛ ኩላ ሰብኣይ ዋዕዋዕ ከብለ። ተፈቲኑ ባግ ኢሉ። እዚ ሕጂ ጥበብ ኣለዎ ስጉምቲ እዚ፣ ስጉምቲ እዚ እንታይ ትገብር ዘሎ? በጊዕ ኣይህበካን፣ በቃ መግቢ ንህበካን ስለ ዝተባህለ ቦግ ኢሉ በቃ ከይዱ ጠኒኑ። ግን እግዚኣብሔር ብሩኽ እዩ። ጣልቃ ኣትዩ። ኣቢጋይል ትበሃል ብርኽቲ ሰበይቲ መጺኣ። ኣብታ ቅድሚኡ ጸኒሓ። ዳዊት ኢላቶ በቃ። እስኻ ናይ ኣምላኽ ሰብ ኢኻ። ውግእ እግዚኣብሔር ኢኻ ትዋጋእ። ሎሚ ደኣ እታ ኾንካ ኢኻ ውግእኻ ክትዋጋእ ከይድካ። ዳዊት ኣምላኽ ተጸሪፉ ኢሉ እዩ ዝዋጋእ ነይሩ። ኣምላኽ ስለ ዝተጸረፈሲ ንጎልያድ ዝኣክል ክገጥም ከይዱ። ሎሚ ግን ዳዊት ተጸሪፉ ኢሉ። ዳዊት ተጸሪፉ ኢሉ በቃ ከይዱ። ውግእ እግዚኣብሔር ትዋጋእ፣ ሎማዓንቲ ግን ትዋጋእ። ኣሕዋተይ፣ ፈተና ውግእኻ ክትዋጋእ እዩ ዝገብረካ። ከይድካ ውግእኻ ትዋጋእ፣ ሓቅነትካ ከተረጋግጽ፣ ተኣሽሙኻ ገለ ክትገብር ሆ ኢኻ ትብል። ጥበብ እንተጎደለቶ ግና እንታይ ይግበር? ይለምን፣ ይጸሊ ኢሉና ኣሎ። ስለዚ እሳ መጺኣ ግን እስኻ እኮ ከምዚ ኢኻ፣ ጽባሕ ንስኻ እታ ክትከውን ኢኻ፣ በቃ ንጉስ ክትከውን ኢኻ። ሕጂ ደም ኣፍሲስካ ግን ጽባሕ ንግሆ እታ ክትበሃል ኢኻ፣ እዚ ናይ ደም ሰብ ነጊ ክትበሃል ኢኻ። ንሓደ ዕቡድ ቀቲሉ ጽባሕ ንግሆ ኣብ ታሪኹ ደይወጾ ክስታይ ክኣቱ ነይሩ ማለት እዩ። ኢየሱስ ጎይታ እዩ። ዳዊት ከኣ ልቢ ኣለዎ ናይ ኣምላኽ፣ ስብር ዝበለ እዩ በቃ። መመሊሹ ከምኡ ይወስኸና ኣሕዋት። ገሊኡ ሰብ ከምዚ ትንቢት ገለ ይትጸበ፣ እግዚኣብሔር ጎይታ ሰራዊት ከምዚ ብለካ ኣሎ ገለ ኣይትጸበ። መጀመርያ ልብኻ ብለካ ኣሎ። ሓንሳብ ሓንሳብ ከዓ ሓፍትኻ መጺኣሲ፣ "ዋ፣ ግደፍ፣ እንታይ ኣለዎ?" ተይላትካስ በቃ ግደፍ። ካብኡ ንላዕሊ እንታይ እሞ ክልእኸልካ? ብትንቢት ከዓ ዛረብ እዩ ኣምላኽ። ግን ስው ትጸበ፣ ሓፍትኻ ሓውኻ ኣሎ ምሳኻ። ልብኻ ኣይትሰምዖን እንዲኻ፣ ሽዑ ተደፊኑ እንዲ በቲ ፈተና። ረስኒ እንዲ ዘለዎ። ስለዚ እንታይ ኢሉ? ኦ፣ ንስኺ ብርኽቲ ኢኺ ኢሉ። ሓቂ ኢሉ ስብር ኢሉ። ደም ካብ ምፍሳስ ከዓ ተመሊሱ። እግዚኣብሔር ከዓ ሽዑ ንዑ እንታይ ገይርዎ? ቀቲልዎ፣ ኣሰናቢትዎ። ርኢኹም፣ ምስንባቱ ቀሪቡ ዝነበረ ዳዊት ሰበብ ኮይኑ ነይሩ። መዓልቲ እኮ ኣኺላ ነይራ እያ፣ ዳዊት ኣቀላጢፍዋ ነይሩ። ስለዚ ኣሕዋተይ ክንፍተን ከለና፣ ጎይታ፣ እዚ ፈተና እዚ ድንግርግር ኣቢሉኒ ኣሎ፣ ከመይ ጌርካ ትፈትሖ ይርዳእኒ የለን፣ ሄልፕ ሚ። መራሕቲ ቤተክርስትያን ኣለኹም፣ መዓት ገሊኡ ዋላ ንሰብ ሓቲትካ እዩ ዘይምለስ ትሕቶ ገሊኡ። ኣብ ህይወትና ርኢናዮ ስለ ንፈልጥ። እንታይ ኢልካ ትፈትሖ ጨንቀካ? ከምዚ እንተ ጌርካ ሓጢኣት ዶ ንገብር ትብል። ከምዚ ተጌርካ እቲ ሰብ ንዕምጾ ዶ ንህሉ ትብል። ከምዚ ተይልካ ዋ ኣምላኽ ክብደል ዶ ኸውን? ገለ በቃ ጭንቕ እብለካ፣ እንታይ ኢኻ ክትፈትሕ ሲ ይሽግረካ። እዚ ከዓ ፈተና እዩ። ሽዑ ተንበርከኽ። እንታይ ይግበር? ሓደ እኳ ጥበብ እንተጎደለቶ እንታይ ይግበር? ይጸሊ። ይጸሊ። ስለዚ ኣብ እዋን ፈተናና ካብቲ ንጽልዮ ሓደ እንታይ ጥራይ? ጋኔን ውደቕ ገለ ጥራይ ኣይኮንካን ትብል። ውደቕ፣ ይወድቕ። ጋኔን ቁጽሪ 2 እዩ። ልዕሊኡ ግን ጥበብ እግዚኣብሔር። ከመይ ጌርካ ትወጾ? ከመይ ጌርካ ትፈትሖ? መገዲ። ስለዚ ሎሚ ብዝተፈላለየ ኩነታት ንሓልፍ ኣለና። በቃ ክብድ ኢልኩም ኣሎ። ናብ ገዛኻ ደው ኢልካ ከቢድካ ኸውን፣ ኣብዚ ከቢድካ ኣሎ፣ ኣብቲ ከቢድካ ኣሎ። መዓት በቃ መፍትሒ ዝተሰኣኖ ሽግር ኣሎ። እግዚኣብሔር ይመስገን፣ ሎማዓንቲ ብስራት ኣሎ። ኣጆኺ፣ ንዓኺ ጥራይ ኣይኮነን በጺሕኪ ዘሎ፣ ንኹሉ በብዓይነቱ ፈተና ይበጽሖ ኣሎ። እቲ ፈተናኻ ንሓጎስ ቁጸርዮ፣ ጽባሕ ንግሆ ምስክርነት ክኸውን ስለ ዝኾነ። ጽባሕ ንግሆ እንታይ ክኸውን እዩ? ምስክርነት። ሎማዓንቲ ምሽ መስኪረልኩም ናይ ዝሓዊ ምስክርነት ምሽ ኮይኑ እቲ ዝሓለፎ። ሓንቲ ለይቲ ግን ናይ ምስክርነት ኣይነበረትን። ናይ ጭንቀት፣ ናይ ብኽያት፣ ናይ ጸበባ እያ ሓሊፋ። ጎይታ ይመስገን። ናይ መዝሙር ግዜ ኸ ኣሎ፣ ናይ ምስጋና ግዜ ኸ ኣሎ። እግዚኣብሔር እሱ እንታይ ይገብር እዩ? ይርኢ እዩ፣ ይሰምዕ እዩ። እንታይ ኾንካ ኣምላኽ ከም ዘይትፈልጥዮ ትኾን? እንታይ ኾንካ ከምኡ ትኸውን? ውሻጥኻ ኺድ ተንበርከኽ። ሄልፕ ሚ። ብኸቢድ ፈተና ሓሊፈ ፈልጥ ኣሕዋት። ድንግርግር ኢልኒ። ኣብ ህይወተይ ምሉእ ኸኣ እንታይ እንዳበልኩ ዝነበርኩ ሰብ እየ? ነገር ኩሉ ንሰናይ እዩ ኢለ ዝነብር ሰብ እየ። ሽዑ ግን ሰናይ ስኢነ እየ ኣብኣ። ኣብታ ድሓልፍ ዘለኹ ፈተና ሲ ሰናይ የብላ፣ ገለ የብላ፣ ዋላ ትርጉም የብላን። ጥቓ ሰናይ ከማን ትቐርብ የብላን። ፋሕ ኢልኒ። ጎይታ ግን ረዲእኒ። ተንበርኪኸ ኣምላኸ ኢለዮ። ወቃልካ ኩሉ ንሰናይ ከም ዝድግፎ ንፈልጥ ኢና እዩ ድብል ዘሎ። ንዓይ ናብዚኣ ዋላ ሓንቲ ሰናይ ኣይትረኣየንን እያ ዘላ። ሄልፕ ሚ በቃ ኣርእየኒ። ክብርን ዘገርም ሰናይ ርኢ ኣሕዋት። ዘገርም፣ ዘገርም ሰብን እዝግን ዝፈልጦ፣ ሰብን እዝግን ዝፈልጦ ሰናይ ርኢ። ክብሪ ንኣምላኽ ይኹን። ሓንቲ ኮና ኣሽሓት ክንምስክር ንኽእል ኢና። ንስኹም ከዓ ዕድል ተዝወሃበኩም ሎሚ ተረኛ ኣነ ስለ ዝኾንኩ። ኩሉ ሰብ ታሪኽ ኣለዎ። እሞ እንታይ ደኣ ኾንካ ኢኻ ፈተና ውትፍ ክብለካ ከሎስ ከም ትማሊ ከምቲ ዘሕለፍካኒ ኣዳወይ ዝርግሕ ናባኻ ሎሚ ደይ ንብል ኣምላኽ ይመስገን። ትማሊ ዘሕለፈና ኣሎ። ሰብ ታሪኽ ንሕና ኢና። ስለዚ ሓወይ ሓፍተይ ክትፍተን ከለኻ ጽባሕ ንግሆ መጎስ ዝኸልኣካ ነገር ከይትገብር፣ መጎስ ዝኸልኣኪ ነገር ከይትገብር፣ ትብዓት ዝኸልኣካ ነገር ከይትስእን፣ ኣብ ቅድሚ ሰብን ኣብ ቅድሚ ኣምላኽን ትብዓት ከይንስእን፣ መጎስ ከይንስእን ኣሕዋት። ሕጂ እንታይ ንግበር? ንንበርከኽ፣ ንጸሊ፣ እግዚኣብሔር ከዓ ክበና እዩ። ክትጽልዩ ከለኹም ከዓ ኣቕልል ኣብልዎ ኢልኩም። እህበኒ ዶ ኸውን? ኣይህበኒ ዶ ኸውን ኢልካስ ኣይትጠራጠር። እግዚኣብሔር ስታይ እሱ ነቲ ንኹሉ ኢልዎ ብምንታይ ድህብ? ብልግሲ። ከማን ክህብ ከሎ ኣምላኽ ንሕና ኢና ከማን ሓቲትና ደይንኽእሎ። ስለምንታይ ንሕና ብጅባና ኢና ንሓስብ። ኣምላኽ ግን ብምንታይ ዝመልኣልካ? ብኽብሪ ብክርስቶስ ኢየሱስ። በቲ ጎይታ ከቢርዎ ዘሎ ክብሪ ብኽብሪ እግዚኣብሔር ዝመልኣልካ። ሃፍታም ክህበካ ከሎ ብምንታይ ድዩ ዝህበካ? ብሃፍቲ እኮ ዝህበካ። ሚልዮነር ተኾይኑ ሚልዮን ይህበካ፣ ቢልዮነር ተኾይኑ ከምዚ ናተይ እንድሕር ኮይኑ ከዓ ብቕራሽ ገይረ ህበኩም። ኣምላኽ ይመስገን። ኩሉ በብታ ናቱ እዩ ዝባርኸካ ማለት እዩ። ኣምላኽ ይመስገን። እግዚኣብሔር ከሎኻ ከምኡ ገይሩ እዩ። ክብሪ ንኣምላኽ ይኹን። ኣሜን። ስለዚ በበይኑ ዝኾነ ፈተና ክበፅሓኩም ከሎ እንታይ ሓጢኣት ነይሩኒ እዩ? ቀደም ከ እንታይ ፅድቂ ዶ ነይርኪ እዩ? እንታይ ፅድቂ ዶ ነይርካ እዩ? ጋኔን ገለ ገፀ ሂቦ ሲሪየስ እየ ዝብለኩም። ምፅእ ኢሉ እንታይ ገለ ሓጢኣት ጌርካ እኮ ከይትኾን። ኣንታ ስቕ በል። ሎሚ ከማን ሓይሽ ኣነ ደኣ። ሎሚ ሓይሽ ጎይታ ተቐቢለ፣ ድሒነ፣ ዳግም ተወሊደ፣ ተቐዲሰ። ሕጂ ደኣ ከመይ ትበልኩ ኮይነስ ቀደም ከማን ጎይታ ኣፍቅረኒ ነይሩ ንዓይ። ሓጢኣት ደኣ መዓስ ከ ደይነበረኒ? ናይ ሓጢኣትን ናይ ፅድቅን እንተኾይኑ። መቸም ሓጢኣት በረኸት ተምፅእ ይኮንኩን ዝብል ዘለኹ። ሓጢኣት ውርደት ህዝብታት ኢልዎ የዋርድ እዩ። Most of the time ግን እቲ ክርስትያን ዝሓልፎ ዘሎ ብዙሕ ነገራት ግን ድሕሪ ብሓጢኣት ኮይና ቀላል እያ። ደም የሱስ ኣሎ፣ ትንብርከኽ፣ ትመሓር፣ ትወፅእ። ንግሆ ንግሆ 10 ግዜ ከምዚ ቴፕ ደጋጊምካ እንዳገልበጥካ ክትሰምዖ የድልየካ። ካሴት ድዩ ተሓቲሙ? ደም የሱስ እኮ እዩ። ደጋጊምካ ንባዕሉ ጎይታ ነቲ ደም ኢኻ ተራኽሶ ዘለኻ። በቃ ሕፀበኒ ኢልካ ናይ ብሓቂ ብልብኻ ተመሊስካ ምሕረት ኮይኑ። እግዚኣብሔር ይመስገን። ስለዚ በበይኑ ፈተና ክበፅሓኩም ከሎ ኣሕዋተይ እንታይ ግበሩ? ንሓጎስ ቁፀሩ። ኣታ ሎሚ ደኣ ፍተን እኮ እየ ዘለኹ። ጎይታስ ገለ ኣባይ ካራክተር ገለ ክሃንፅ ደልዩ ኣሎ። ገለ ምስክርነት ከስምዓኒ ደልዩ ኣሎ። እዚ ጋኔን ፍፁም ከይከውን፣ ሙሉእ ከይከውን፣ ከጉድለኒ እንድዩ ዝመፅእ ዘሎ። ኣነ ግን ኣብ በረኽቲ። ኣሜን። ስለዚ ድሕሪ ሕጂ ኣበይና ክንራኸብ? ኩሉ ሻዕ ኣበይና ክንራኸብ? ኣብ በረኽቲ፣ ኣብ ፍፅምና። ሓፍተይ ኣብ ፍፅምና እየ ክረኽበኪ። ሓወይ ኣብ ምልኣት እየ ክረኽበካ። ንዓይ ካብኡ ኢኹም ክትረኽቡኒ። ትፍተን ዶ ኣለኻ? እወ። ትሓልፍ ኣለኻ? እወ። ግን ምስክርነት ከዓ ካብኡ ክወፅእ፣ መዝሙር ከዓ ካብኡ ክወፅእ። እግዚኣብሔር ይመስገን። ይኣኽለኒ ብዙሕ ሰዓት ወሲደ ኣለኹ። እግዚኣብሔር ይመስገን። ንጸሊ። ኣምላኽ ይመስገን። ሃሌሉያ። እስኪ ሎማዓንቲ ዕድል ክህበኩም እየ። ያ ክብድ ዝበለና ነገር እንታይ ኣሎ? ክብድ ዝበለና እንታይ ኣሎ? ብምንታይ ፈተና ትሓልፍ ኣለኻ? ዓስብኻ ድዮም ለዋዊጦሞ? ውዕለት ዘውዕሉ ድዮም ኣጨኒቖምኻ ዘለዉ? ወይሲ ክህፍትሙ ክብሉ፣ ጸደፍደፍ ክብሉ ዝኣተውዎ ጉድጓድ? ስራሕ፣ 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 ስራሕ ክትብል መንፈሳውነትካ ትድርቢ፣ ጋኔን መጺኡ ድሌቱ ገብረካ። ብምንታይ ኢና ንሓልፍ ዘለና ሎሚ? እዚ ስደት ኣብ ህይወትና እንታይ ኣስዒቡ ኸውን? ኣብ ኣእምሮና እንታይ ፈጢሩ ኸውን? እግዚኣብሔር ግና ዓብዪ እዩ። ይጸሊ ኣለኹ እስኪ ንበሎ ሎማዓንቲ። እጸሊ ኣለኹ ጎይታ፣ ብሓቂ ንፈተና ከይፈርሖ፣ ከም ሓጎስ ክቆጽሮ እስኪ ርድኣኒ እስኪ ንበሎ። ምኽንያቱ ዝርኢ ኣምላኽ ኣሎ፣ ዝሰምዕ ኣምላኽ ኣሎ። ኣባይ ገለ ነገር ክትሃንጽ ከም ዝመጽእ ክርድኣኒ፣ ኣእምሮይ ክፈቶ እስኪ ንበሎ ኣሕዋት። ሰብ ተዛሪቡ ጥራይ ኣየረድኣካን እዩ። መንፈስ ቅዱስ ኣብ ውሽጢ ከእትዎ ኣለዎ። መንፈስ ቅዱስ ናብ ውሽጢ ከስጥሞ ኣለዎ። ኣምላኽ ይመስገን። ጥበብ ዝጎደሎ ስጉምቲ ኣብ ህይወተይ ከይወስድ። ሃሌሉያ። ነገራት ጽንክርክር ክብለኒ ከሎ፣ ክብድ ክብለኒ ከሎ፣ ክጽሊ ክሓስብ ኣይኮነን፣ ሕሰቡ ኣይኮነን ተባሂልና። ጸልዩ። ፈተና ክበጽሓካ ከሎ ሓወይ፣ ጸሊ። ሕሰብ ኣይኮነን፣ ኣይትሕሰብ። ጸሊ በቃ። ከም ትማሊ፣ ከምቲ ዘሕለፍካኒ፣ ኣእዳወይ ይዝርግሕ። ኣሜን። ኣቦ ኣለኒ እስከ በልዎ። ረዳእ ኣለዋ ንህይወተይ በልዎ። ረዳእ ኣለኒ። እዚ ናይ ሎማዓንቲ ደበና፣ ጽባሕ ግና ዝናብ ክኸውን እዩ። ብኡ ከፍርየሉ እየ እስኪ በሉ። ኣምላኽ ይመስገን። ሃሌሉያ። ኣቦ፣ ብኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ብሽም የሱስ ሎማዓንቲ በብዓይነቱ ፈተና ዝሓልፍ ዘሎ ሰብ ኣብዛ ሰዓት እዚኣ ኣብ ፈተንኡ ዝተላዕለ ናተይ ነገር ዝበለ፣ ናተይ ጉዳይ ዝበለ፣ ሃሌሉያ። ኢለ የልዕል ኣለኹ እግዚኣብሔር ናባኻ። እጄን አነሳው ወደ ላይ፣ ወደሚሰማኝ ወደሚያይ፣ ጩኸቴ ሰምቶ ይመልሳል፣ እንባም ከዓይኖቼ ያብሳል። ኢየሱስ። ሎሚ ክንጽሊ ኢና ኣሕዋተይ። ዝተፈላለየ ፈተና ድሓልፍ ደደነካ፣ ብጸጋኻ ከይትጎይ፣ ከይትጎይ፣ ከይተገልግል፣ ከይትዓይ፣ ከባቢኻ በቃ ሪኢኻ ድሓዘካ። እጄን አነሳው ወደ ላይ፣ ወደሚሰማኝ ወደሚያይ፣ ጩኸቴ ሰምቶ ይመልሳል፣ እንባም ከዓይኖቼ ያብሳል። ኢየሱስ። ኣእዳውና እስኪ ንዘርግሓዮ ናብዚ ኣምላኽ እዚ። ረድኤት እደሊ ኣለኹ እግዚኣብሔር። ብዝሓልፎ ኩሉ ነብሰይ ከተመስግነካ። ናይ ምስጋና ሰብ ክኸውን፣ ናይ ክብሪ ሰብ ክኸውን፣ ናይ ዓወት ሰብ ክኸውን እጽሊ ኣለኹ እስኪ ንበሎ ሎማዓንቲ። እጄን አነሳው ወደ ላይ፣ ወደሚሰማኝ ወደሚያይ፣ ጩኸቴ ሰምቶ ይመልሳል፣ እንባም ከዓይኖቼ ያብሳል። ኢየሱስ። ሃሌሉያ። ምስጋናይ ክቕጽል እዩ እስኪ ንበሎ ገና። ንእግዚኣብሔር ምንባረይ ክቕጽል እዩ ገና። ምእማነይ ክቕጽል እየ ገና። ሃሌሉያ። ናይ እግዚኣብሔር መንፈስ ንጽሊ ኣለና። ዘጸሊ መንፈስ ንጽሊ ኣለና። ብፈተና ዘይጸዓድ መንፈስ ወእግዚኣብሔር ኢድካ ዘርግሕ ኢልና ንጽሊ ኣለና። እግዚኣብሔር ኢድካ ዘርግሕ ሎማዓንቲ። ኣብዚ ጉባኤ እዚ ንጽሊ ኣለና። እግዚኣብሔር ብዝተፈላለየ ፈተና ድሓልፍ ዘሎ፣ ትሓልፍ ዘላ፣ በብዓይነቱ ዋዒ፣ በብዓይነቱ ሓዊ ንዝረኸቦ ህዝብኻ፣ ሕቖ ዘድነነ፣ ዘጎበጠ ዘበለ እግዚኣብሔር ኣምላኽ ኣቦይ። ኦ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ንሕናን ኣምላኽን እስከ ንኹን ኣሕዋተይ። ንሕናን ኣምላኽን ንኹን። ዝወድቕ ከነውድቖ ኢና፣ እግዚኣብሔር ይመስገን። ዝወርድ ከነውርዶ ኢና፣ እግዚኣብሔር ይመስገን። ዝወፅእ ከነውፅኦ ኢና፣ ዝለቅቕ ከነልቅቖ ኢና። ኢየሱስ። እጄን አነሳው ወደ ላይ፣ ወደሚሰማኝ ወደሚያይ፣ ጩኸቴ ሰምቶ ይመልሳል፣ እንባም ከዓይኖቼ ያብሳል። ኢየሱስ። ኣሜን ጎይታ። ኣእዳውና ናባኻ ነልዕል ኣለና። ብበብዓይነቱ ፈተና ዝሓልፍ ብሽም የሱስ ይውደቕ እብል ኣለኹ። ንሓፍተይ ዝኸበዳ፣ ንሓወይ ዝኸበዶ ብኢየሱስ ክርስቶስ ስም ይውደቕ እብል ኣለኹ። ብሽም የሱስ ይውደቕ። ብሽም የሱስ ይውደቕ። ግብሪ ጸልማት ይፍረስ። ግብሪ ኣጋንንቲ ይፍረስ። ሕማም፣ ቃንዛ፣ ስቓይ ብኢየሱስ ስም ይወቃዕ እብል ኣለኹ። ስእነት ዘበለ ኩሉ፣ ጎደሎ ዘበለ ኩሉ ብኢየሱስ ስም ወቅዑ ኣለኹ። ብኢየሱስ ስም ወቅዑ ኣለኹ። ጉድለት ዘበለ ኩሉ፣ ጎደሎ ዘበለ ኩሉ፣ ስእነት ዘበለ ኩሉ በስም የሱስ ይውደቕ እብል ኣለኹ። በስም የሱስ ይውደቕ እብል ኣለኹ። ጥበበኛ ዝኾነ ስጉምቲ ከይንወስድ ዝጻረር ዘበለ ኩሉ በኢየሱስ ስም ስልጣን ይነቐል። በሽም የሱስ ይነቐል። ብሽም የሱስ ይነቐል። ብኢየሱስ ስም ይነቐል። ጸልዩ ተባሂሉ ተጻሒፉ ኣሕዋተይ፣ ናብ ጸሎት ዘየጉይ፣ ዘየጸሊ፣ ዘየንበርክኽ ዘበለ ኩሉ ብጎይታ ብኢየሱስ ክርስቶስ ስም ይነቐል እብል ኣለኹ። ብሽም የሱስ ይነቐል። ብሽም የሱስ ይነቐል። ሕጂ እውን ኣባኻ ኢየሱስ ኣባኻ። በዛ መዝሙር ጌርና እስኪ ክንውድእ ኢና። ሎሚ እውን ኣባኻ ኢየሱስ ኣባኻ፣ ኣባኻ እውከል፣ ኣባኻ እውከል፣ ኣባኻ እውከል። ሎሚ እውን፣ ሎሚ እውን። ሓዊ ናይ እግዚኣብሔር፣ ሓዊ ናይ እግዚኣብሔር ዝተደፍነ ጸጋታት ዘበለ ኩሉ፣ ቅብኣታት ዘበለ ኩሉ፣ ብመከራ ዝተደፍነ፣ ብፈተና ዝተደፍነ፣ ብኢየሱስ ስም ተፋሒሩ ይውጻእ እብል ኣለኹ። ብሽም የሱስ ተፋሒሩ ይውጻእ እብል ኣለኹ። ብሽም የሱስ ተኾሊፉ ይውጻእ እብል ኣለኹ። እንደገና፣ እንደገና። ሎሚ እውን ኣባኻ፣ የሱስ ኣባኻ፣ ሕጂ እውን ኣባኻ፣ የሱስ። ንጸውዓዮ፣ ሓንሳብ ንጸውዓዮ ነዚ ጎይታ እዚ። ናይ እግዚኣብሔር መንፈስ ንጽውዓካ ኣለና። ናይ ክብሪ መንፈስ ጽውዓካ ኣለኹ። እንታይ ከም ዝገብር ይፈልጦ ኣሕዋተይ። ኣባኻ። ኣባኻ። ኢየሱስ ኣባኻ፣ ኣባኻ። ይውከል ኣለኹ። ኣለና ጸግዒ ኣሕዋተይ፣ ኣለና መጸግዒ፣ ኣለና መወከሊ። ይውከል ኣለኹ። ኣባኻ። እውከል ኣለኹ። ኣባኻ እውከል ኣለኹ። ኣባኻ እውከል ኣለኹ። ኣባኻ እውከል ኣለኹ። ግሕታትሲ ሓይሊ ዘይብለን ህዝብታት ኣብ ከውሒ ገብራ ኣባይቲ። እንደገና፣ እንደገና። ግሕታትሲ ሓይሊ ዘይብለን ናይ እግዚኣብሔር መንፈስ ሎማዓንቲ ናይ እግዚኣብሔር ክብሪ ኣሎ ኣሕዋተይ፣ ጸጋ ናይ እግዚኣብሔር ኣሎ። ብኢየሱስ ክርስቶስ ስም እጽሊ ኣለኹ። ጎይታየ፣ ጸጋኻ ይውረድ እብል ኣለኹ። ሓይልኻ ይውረድ እብል ኣለኹ። ቅብኣትካ ይውረድ እብል ኣለኹ እግዚኣብሔር። ጸጋኻ ይውረድ እብል ኣለና እግዚኣብሔር። ብኢየሱስ ክርስቶስ ስም፣ ብጎይታ ብኢየሱስ ክርስቶስ። ጽኑዕ ግንበይ ኢኻ፣ ሃዲመ ዘዕቅበሉ ኣሎኒ ስምካ፣ ኣሎኒ ስምካ። ኣሎ፣ ምሳይ ኣሎ፣ እስኪ ንበሎ። ስምካ ምሳይ ኣሎ። ናይ እግዚኣብሔር ስምካ ምሳይ ኣሎ። ኣሎኒ ስምካ። ምሳይ ኣሎ ስምካ። ኣሎኒ ስምካ። ከም ትማሊ፣ ከምቲ ዘሕለፍካለይ። የሱስ ኣባኻ፣ ሕጂ እውን ኣባኻ። የሱስ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ጸልያ ኣለኹ። ናይ እግዚኣብሔር መንፈስ፣ ናይ እግዚኣብሔር ሓይሊ ብኢየሱስ ስም ሎማዓንቲ ምስክርነት ይውጻእ እብል ኣለኹ። ሎማዓንቲ ምስክርነት ይውጻእ እብል ኣለኹ። ሎማዓንቲ ምስክርነት ይውጻእ እብል ኣለኹ። ምንጋፍ ይኹን እግዚኣብሔር፣ ምድሓን ይኹን። ሓይሊ ኣጋንንቲ ይፍረስ። ክብሪ ኣጋንንቲ ይፍረስ። ሓይሊ ኣጋንንቲ ይፍረስ። ኣባኻ እውከል ኣለኹ። ኣባኻ እውከል ኣለኹ። ኣባኻ። እስከ ከም ትማሊ እስከ በሉለይ። ከም ትማሊ። ከምቲ ዘሕለፍካኒ ኣእዳወይ ዝርግሕ ናባኻ ሎሚ። ከም ትማሊ፣ ትማሊ ዝሓለፈ ሰብ፣ ትማሊ ዝሰገረ ሰብ። ከምቲ ዘሕለፍካኒ ኣእዳወይ ዝርግሕ ናባኻ ሎሚ። እንደገና፣ እንደገና። ከም ትማሊ፣ ከምቲ ዘሕለፍካኒ ኣእዳወይ ዝርግሕ ናባኻ ሎሚ። ትርድኦ፣ ትርድኦ እስኪ ንበሎ። ትርድኦ ንኹሉ ድኻመይ። ከም ሰብ ኣይኮንካን። ከም ሰብ ኣይኮንካን ሊቀ ካህነይ። ትርድኦ ንኹሉ ድኻመይ። ከም ሰብ ኣይኮንካን ሊቀ ካህነይ። ከም ትማሊ፣ ከም ትማሊ። ከም ትማሊ፣ ከምቲ ዘሕለፍካኒ ኣእዳወይ ዝርግሕ። ኣእዳወይ ናባኻ ንዝርግሖ ኣለና ኣእዳውና እግዚኣብሔር። ከም ትማሊ ናባኻ ንዝርግሕ ኣለና። ከም ትማሊ፣ ከምቲ ዘሕለፍካኒ ዝሓለፈ ሰብ እስኪ ሎማዓንቲ። ኣእዳወይ ዝርግሕ ናባኻ። ትርድኦ። ትርድኦ ንኹሉ ድኻመይ። ከም ሰብ ኣይኮንካን ሊቀ ካህነይ። ትርድኦ ንኹሉ ድኻመይ። ከም ሰብ ኣይኮንካን ሊቀ ኢየሱስ ኣባኻ፣ ናባኻ፣ ናባኻ። ኢየሱስ ኣባኻ፣ ሕጂ እውን ኣባኻ። ኢየሱስ ኣባኻ፣ ኣባኻ እውከል ኣለኹ። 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 ይርድኦ። ብሩኽ ናይ ዘለኣለም። ክብሪ ንኣምላኽ ይኹን። እናጸለና ከለና ሓደ ክፍሊ ካብ መጽሓፍ ቅዱስ ከንብብ እየ። ከምዚ ይብል፣ ደጊም ብዘይ ብሓጢኣት ብኹሉ ከምዚ ኸማና ዝተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህን የብልናን እሞ፣ ብሰማያት ዝሓለፈ ዓብዪ ሊቀ ካህን የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል ብግዜ ጸበባ እውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ። እግዚኣብሔር ይመስገን።